سلام طعنا هبلنا كرات تختاتلتنا للومي حدا قاشا حزنا لكم قريبنا لنا قاشانا دكتور ابراهام بلاي منستر مسنون كبابتات قلان يوم ያው ዶክተር አብርሃም በላይ አብስተፋላለዩ ናይ ስራሕ መንግስቲ ወይ ድማ ብብርኪ ሚኒስተር ዘገልገሉ ከም ዝኾኑ ኩላትና እንፈልጠዩ ወይ ድማ ዘን ፈልጠም ታሊናውን ቲሃገራዊ ለውጥ ሲዒቡ ያው ሚኒስተር ቴክኖሎጂን ኢኖቬሽን ነይሮም ብድሕሪውን ሚኒስተር ምክልኻል ሰራዊት ሃገር ነይሮም ሕዚ ድማ ያው ሚኒስተር መስኖን ከባብታት ቆላን ኮይኖም እናገልገሉም ዝርከቡ كمون أفتي ناي كل تشعي 13 عام تمرت أفتي قراية تعيش نبرة فلا ما يجزيهم محضر ياو نستوى السنة أوان ياو بريزيدنت ويدا ما ونفس أم صراحة كوينا بيهم صانيحهم دكتور أبراهام بلاي ياو بوليتيكا تقراي ملكة إيلوم يساتفلون يكتاتلون يمو نلومي أوزي مسارة غيرنا فلا يدا ما دحري بريتوريا زلو خناتات ويدا ما معبالتات مسارة غيرنا صاني حتى كنقبرينا ناخد كتاتلنا بخبري عدمكم دكتور ياو ساوعيتنا خبيركا حساب كان فعل فقاري ناس لزخنكا تمسجنا كيفتو أنا ون يمسجن زادل سلزرهاكم صبوا نمجمار ذاكل تقراي زلات اللغنات كلاتنا رديو ياو دحر خوينات وصيعه عزين اشتي بانصاراونت اب ناي سلام هوا هو يا زلامو ምናልባት ናፍቲ ቅድሚ ኩናት ናት ኩናት መጀመር ኸባብታት እስኪ ሓደ ሕቶክ አልዕልሞ ካብ ሓደ ተጋሩ ኢሊታት ወይ ድማ ብዙሓት እንኳን ይኽእሉ እዮም ትኩናት ክተርፋ ይኽእል ነይሩ ዝብል ሓሳባት ይለዓሊ ብተረጋጋሚ እሞ ክተርፋ ይኽእል ነይሩ ብወገን ካዘለካ መላኻታት እዩ ብፍላይ ድማ ከም መንግስቲ ፌደራል እውን ዝተገበሩ ጻዕርታት ተሃልዮም እስኪ አብራሃራልና ዶክተር ያው ብዙሕ ግዜ መብራህሪሂ ዝሃው ኩሉ ጉዳይ ይመስለኒ ቅድሚ ጦርነታይ ናስራሕና ነርና አው ጦርነታይ ናገበርና መጺና ካው ዓብሪቶሪያ ስምምዕነት ምስ መጽኸ እንታይ ንገብር ኣለና ዝብል መብራህርታት ዝሃው ኩሉ ጉዳይ እኳ እንተኾነ ሓደ ሻዕ ስንፍና ንምሽፋን ተባሂሉ ዝኾነ ጉዳይ ኣይከኣልን ነይሩ ኢልካ ይግለጽ እዚ ናይ ሰነፍ ኣገላልጻ ወይ ከዓ ናይ ጥፍኣተኛ ኣገላልጻ ወትሩ ጥፍኣት ካን ምሽፋንን ስንፍና ካን ምሽፋንን ዝግበሩ መሸፈንታታት እዮም ዚኣቶም ከምዛ ዓይነት ጀስቲፊኬሽን ክተርፍ ዘይኽእል ነገር ይነበረን ግን ክተርፍ ዘይኽእል ዝገበርዎ ኣካላት ናው ከምኡ ኽንኣት ገይሮምና እዮም እምበር ቶም ክሶም ስዒሮም ቶም ንጦርነት ክወስዱ ዝኽእሉ ኣካላት ስዒሮምዎ ነቲ ንሰላም ዝፅዕር ዝነበረ ኣካል ተዘይኮይኑ ካብኦም ንላዕሊ ተዝስራሕ ነይሩ ንሶም እውን ልቦም ቅኑዕ እንተዝኸውን ነይሩ ናይ ሰላም ድሌት ብኩሉ ሳይድ ዝሓሸ እንተዝኸውን ነይሩ ጠጠው ዘይተርፈሉ ምኽንያት የለን ብተደጋጋሚ ዝነበሩ ጦርነታት እውን ጠጠው ንኽነብል ንሰርሖም ነበርና ጠጠው ስለዘይብሉ ይኮኑ ንቀፂሎም ግን እንት ጦርነት ዘሸንፍ ኣካል ወይ እንት ጦርነት ዝወስድ ኣካል ናሰዓረ ስለዝኸደ ናብ ጦርነት ናጎተተና ኸይዱ እምበር ጠጠው ዘይብል ኦር ዘይከኣል ስለዝነበረ ኢና ናብ ጦርነት ኣቲና ዘይከኣል ስለዝነበረ ናይ መጀመርያ ምዕራፍ ተዋጊእና ሃኡ ናብ ካልኣይ ቀፂና እዚ ናይቲ ዋና ናይ ጥፍኣት ሓይሊ ዘጥፍአ ኣካል ፕሮቴክሽን ፕሪ ዝቕመጥ ጉዳይ እዩ ዝኸውንና ኣነ ዘይከኣል ነገር የነበረን ኩሉ ሰላም ዝከኣል ነገር እዩ ነይሩ ክሰርሕ ዝግባኦ ኣካል ግን ብኡዝ ልክዕ ስለ ዘይሰርሐ ዘኸሰርናሉን ጥፍኣተኛ ስለ ዘሸነፈ ናብ ጥፍኣት ዝኣተናሉን ከይዲ እዩ ኢለ ዝገልጾት ኸይድታት ማለት እዩ ጽቡቕ ዶክተር ያው ድሕሪት ናይ ክልተ ዓመት ብጣዕሚ ሕማቕ ኩናት ያው ፕሪቶሪያ ያው ሓደ ናይ ሰላም ሃዋሁ ወይ ድማ ሓደ ዓብዪ ምዕራፍ ሒዙ መፂኡ እዩ እሞ ፕሪቶሪያ ካብ ዝፍረም ክልተ ዓመት ከባቢ ገይርንዮ ወይ ድማ ሓሊፉ ኣሎ ፕሪቶሪያ ከመይ ተቐቢልካዮ ክሳብ ሕዚ ዘለዋ ኣፈጻጽማታት ከመይ እዮም ዘንጊዕ ምዝንጋዕ እንዲዶ ምናልባት ዝተፈጸሙ ኣወንታዊ ምዕባለታት ትብሎም ወይ ድማ ዘይተፈጸሙ ትብሎም ነገራት ተሃልዮም እትኸይዱ እስኪ ብሓፈሻ አብረህልና ውዕሊ ፕሪቶሪያ መቸም ንሰላም ዝደሊ ማሕበረሰብ ሰብ ሰላም ዝምነ ዝነበረ ማንም ኣካል ብፍላይ ደግሞ ትግራዋይ ኣብ ትግራይ ውሽጢ ዘለዋ ኣደታት ዝጨነቁ ትግራዋይ
ኣብ ትግራይ ዝፈስስ ዝነበረ ደም ዘጨነቆ ትግራዋይ በብመዓልቱ ዝነበረ ስቃይ ተሸኪሙ ዝኸይድ ዝነበረ ትግራዋይ ካብ ፕሪቶሪያ ንላዕሊ ዝሕጎሶ ነገር ኣሎ ኢለ ይኣምንን ሻላ ፕሪቶሪያ ቢያንስ እቲ ዝነበረ መዓልታዊ ናይ መንእሰይና ሞት ብጦርነት ዝመውት ነበረ ኣደታት ዝበኽያሉ ነበራ ናነባዓ ዝሓድራሉ ዝነበራ እንታይ ከም ዝፍጠር ዘይፍለጠሉ ዝነበራ ሃዋህው ዝቀየረ ስምምዕ ፕሪቶሪያ እዩ ያው ክሓልፍ ከሎ ኩሉ ነገር እናተረሰዐ ንድሕሪት ናይ ምምላስ ጉዳያት ሃልዮም እምበር ፕሪቶሪያ ማለት ንተጋሩ ዓብይ ምዕራፍ ናይ ንህዝቢ ትግራይ ዓብይ ምዕራፍ ናይ ሰላም ባዕልና ክንፍትሸሉ ክንሪኤሉ ድሕሪ ሕዚ እውን ካብቲ ንረኽቦ ሰላም ንድሕሪት ከይንምለስ ነስታውሶ ስምምዕ ፕሪቶሪያ እዩ ሻላ ስምምዕ ፕሪቶሪያ ቅድሚ ፕሪቶሪያ ምስምዕ መዓና ዝነበሩ ጸለምቲ መዓልትታት ጸለምቲ ኣዋርሕ ጸለምቲ ዓመታት ናብ ብርሃን ዝቀይርናሉ ኢልካ እውን ምግላጽ ይከኣል ፕሪቶሪያ ልክዕ ምስ ተፈራረምና ኢና ጸልሚቱ ዝነበረ ብርሃን ልቺ ክረክብ ህዝብና ዝገበርና ስልኪ ምስ ቤተሰቡ ዘይራኸበሉ ዝነበረ ምስ ቤተሰቡ ክራኸብ ዝገበርና ናይ ዘድልዩ ናይ ትራንስፖርት ናይ ግንኙነት ስርዓታት ክምለሱ ናብ ዝነበረሉ ዝገበርና መንግስቲ ዘይነበሮ ክልል መንግስቲ ክህልዎ ዝገበርና ኣድለይቲ ዝበሃሉ ድጋፋት እውን ከም ህዝቢ ብምሉኦም ክልላት ፌደራል ተቋማት ናይ ኤንጂኦታት ዕድል ረኺቦም ትግራይ ክሕግዙ ዝኽእሉሉ ኩነታት ዝፈጠርና ፕሪቶሪያ ስለዝተስማዕ ማዓና ኢና ሕዚ ዘሎ ናይ ሰላማዊ መድረኽ ንብሎ ፕላትፎርም ተፈጢሩ ነገራት ብምንግግር ብምይይጥ ጸገማት ተሃልዮም እውን ናተቀራረብካ ክፍትሑ ዝግበር ዘለዎ ማለት እዩ ሻላ ፕሪቶሪያ እዩ መንግስቲ ሰራሕተኛታት ናብ ስራሖም ተመሊሶም ዘለው ትምህርት ቤታት ተጀሚሮም ዘለው ጥዕና ጣብያታት ስራሕ ዝጅምሩ ዘለው ዝጎደለ የለን ንማለት ኣይኮነን ግን ተዝተረኸበ ነገር ናረሳዕኻ ምኻድ ብጣዕሚ ሓደገኛ እዩ ናብ ምንታይ ንምምላስ እዩ ዝርሳዕ ዘሎ ኢልካ ምፍላጥ እውን ብጣዕሚ ጽቡቕ ስለ ዝኾነ ሻላ ፕሪቶሪያ ስምምዕነት እዩ ተመዛበልትና እውን ናብ መረበቶም ክንምምላስ ዕድል ረኺቦም ዘለው ዝተረፈ እንተሃለወ ዝተረፈ ንምስራሕ እውን ዕድል ረኺብናሉ ዘለና ሻላ ፕሪቶሪያ ስምምዕነት እዩ ብዙሓት ሓይልታት ዕጡቃት ናብ ትግራይ ኣትዮም ጸገም ዝፈጥሩ ነበሩ ክወፁን ካብ ፌደራል ሓይሊ ወፃኢ ዝነበሩ ኣካላት ካብ ትግራይ ክወፁ ዝተገበረ ስለዚ ናይ ፕሪቶሪያ ስምምዕነት ንህዝቢ ትግራይ ዘምጽኦ ንዓይ ከም ትግራዋይ ከዓ ዝርድአሉን ነገራት ብጣዕሚ ሰፊሕ ጥልቅ እዩ ካብ ውሽጠይ ስለ ነቲ ሰላም ኣፕሪሼት ዝገብሮን ሕድሕድ መዓልቲ እውን ካብ ሰላም ድሕሪት ከይንምለስ ኢለ ስለ ዝሰርሕን ዝጎደሉ ናይ ፕሪቶሪያ ስምምዕነታት ክፍጸሙ እውን ለይትን ቀትርን ብዝኽእሎ ዝሰርሐሉን ግዜ ስለ ዝኾነ ህዝብና በብመዓት ኣጀንዳ ይተርፎ እዩ ፕሪቶሪያ ተፈሪሙ ማለት ኩሉ ነገር ተፈቲሑ ማለት ኣይኮነን ኩሉ ነገር ብፕሪቶሪያ ይፍታሕ እውን ማለት ኣይኮነን ስለዚ ተን ዘይተፈታሐ ነገራት እውን ንኽፍታሕ ናይ ንግዲ ማሕበረሰብ ዘጋጥሞ ዘሎ ጸገም ንኽፍታሕ ኮፍ ኢልካ መፍትሒ ዝእለሽ ዘሎ ንግግር ዝግበር ዘሎ መፍትሕታት ዝቕመጥ ዘሎ ሻላ ሰላም ዝተረኸበ እዩ ናይ ብጦርነት ምኽንያት ዝተፈጢሩ ዝነበረ ጥሮተኛታት ገጢሞም ዝነበረ ጸገም ክፍታሕ ዕድል ዝተረኸበ ሻላ ፕሪቶሪያ ስምምዕነት እዩ ሶ ብዙሕ ዘርዚርካ ዘይውድኡ ዝተሰርሑ ስራሕቲ ኣለዎ እዮም ፕሪቶሪያ ተዋናነት ግን መንእሰይ ትግራይ ብጦርነት ክረግፍ ኣብዚ ካብ ዝረግፈሉ ኩነታት ተቐይሩ ብጦርነት ከይመውት ትዝተረፈካ ንትግራይ ልምዓት ክውዕል ዝኽእለሉ ንሰላም ንልምዓት ንቐጻሊ ተስፋ ናይ ህዝብና ክኾን ዝኽእለሉ ዕድል ዝፈጠረ እዩ ለየ ዝገልጾ ፕሪቶሪያ ማለት እዩ ጽቡቕ ያው ኣብ ፕሪቶሪያ ካብ ዝተገበሩ ስምምዓት ያው 3-4 ወይ 2-3 ኢልና ንገልጾም ንኽእል ብጣዕሚ ወሰንቲ ዝበሃሉ ጉዳያት ኣለዉ ሓደ ትግራይ ናፍቲ ቅድሚ ኩናት ዝነበረቶ ቅርጺ ምምላስ ኮይኑ እዚ ምስ ተመዛበልቲ
እና ያው ምስ ካብ ቱይ ናይ ኢትዮጵያ ሰራዊት መከላኸል ካብ ወፃኢ ዘለዎ ሓይልታት እውን ካብቲ ከባቢ ምውፃእ ዝበልዩ ነርና ያው ሓደ ዝተፈጸሙ ነገራት ከም ዘለው ፍሉጥ እዩ ኣብ ራያ ከባቢታት አለማጣ ከባቢታትና ናብ ማይ ፀብራ ከባቢታት ዝተመለሱ ተማዘበልቲ ከም ዘለው ፍሉጥ እዩና ብፍላይ ድማ ካብ ምዕራብ ትግራይ ከባቢታት ዝተማዘበሉ ብዙሓት ወገናት ኣለው ክሳብ ሕዚ እውን ያው ተማል በቀደም ተማሉ ሰልፍታት ንሪኢ ነርናና ናታቶም ዘይምምላስ ታእይቱ ምኽንያቱ መን ይዕንቅፋት ኮይንዎም ዘሎ በርግጽ ክልተ ዓመት ንዓኦም ብጣዕሚ ከቢድ እዩ እቲ ፖለቲካዊ ላተለይ ተስተኻኸልስ ናታቶም ህይወት ምምላስ ኣይንኽእልን ወይ ከመይ ኢኻ ትገልጾ እዚ መን እዩ ዓንቅፎ ዘሎ እዚ ዝተገበሩ ጻዕርታት ዘጋጠሙ ፈተናታት ታልዮም ናይ ተመዛበልቲ ትግራይ ዘሎ ተመዛበልቲ ጉዳይ ቅድሚ ሕዚ እውን መብርሂ ይበሉ ነይረ ኩላትኩም ከም ተስታውስዎ ኣብ 2015 ውዕል ፕሪቶሪያ ዝተፈረመ ወርሒ ዘይመልእ ግዜ ኣብ መዓልትታት ውሽጢ ናይ መጀመርያ ኣጀንዳና ክኸውን ኣለዎ ኢልና ዘቐመጥናዮን ዘለዓልናዮን ብፕሪቶሪያ እውን ግዴታ ዝተቐመጠን እዚ ጉዳይ እዚ ናይ ሰብኣውነት ጉዳይ እዩ ናይ ሰብኣዊ መብቲ ጉዳይ ናይ ሕገ መንግስቲ መብቲ ጉዳይ ልዕሊ ኩሉ ንሱ እዩ ኣድረስ ክግበር ዘሎ ንሱ ኣድረስ ከይገበርና ካልእ ነገር እንተገበርና ትርጉም ዝህብ ኣይኮነን ሰብ ካብ መረበቱ ተመዛቢሉ መገዛ ዓዱ መገዛ ገዝኡ ኣብ ቴንዳ ዝቕመጠሉን ዝጽገመሉን ዝችገረሉን ኩነታት ካብ ምርኣይ ንላዕሊ ዝሕምም ጉዳይ ኣብዚ ምድሪ ዘሎ ይመስለኒ ስለዚ ኣጀንዳና ንሱ ይኹን ንሱ ንፍታሕ መጀመርያ ኢልና ካብ ፌደራልን ካብ ክልልን ኮሚቴ ተቋቂሙ ኮፍ ኢልና ወርሕታት ዘቲና ብዝገርም መንገዲ እቅድ ኣውፂና ተስማዕሚዕና ቅድሚ ክረምቲ 2015 ህዝብና ንመልሶ ዝብል እቅድ ኣውፂና ናይ ራያን ጸለምትን ቅድሚ ክረምቲ ክንውድእ ዝርዝር ኣፈጻጽማ ቀሚጥና መስከረም 2016 ከዓ ወልቃይት ክንጅምር ዝብል እቅድ ብጣዕሚ ብስምምዕ ማለት እዩ ብምርድዳእን ኣፈጻጽማ እውን ብግልጽ ኣቐሚጥና ዋና ትኹረትና ዝተመዛበለ ህዝብና ናብ ገዝኡ ይመለስ እዩ ባዕልና ባዕል ዘመሓድረሉን ዝመረጾ ዘመሓድረሉን ኩነታት ንፍጠረሉ እዩ ድሕሪኡ ዘሎ ኣጀንዳታት ተሃልዮም ድሕሪኡ ንሪኦም እቲ ናይ ቅድሚያ ክኸውን ዘሎ ሰብኣውነትን ሕገ መንግስታዊ መብትን ናይቲ ማሕበረሰብና ክኸውን ስለ ዝግብኦ ኢልና ተስማዕሚዕና ናይ ፌደራል ሓይሊ ወይ ከዓ ብፌደራል ዘሎ ኣካል ክሰርሖም ዝግብኦም ነገራት ፈሊና ኣብዞም ኣከራኸሪ ዝተባሃሉ ቦታታት ዝርከቡ ተደራጅዮም ዝኣተዉ ሓይልታት ዕጡቃት ከውፅእ በቲ ጦርነት ምኽንያት ተፈጢሩ ዘሎ ምምሕዳር ከፍርስ ምቹው ኩነታት ነቲ ዝምለስ ከዘጋጂ ናይ ፌደራል ፀጥታ ኣካላት ሓላፍነት ወሲዶም ኢሚዲየትሊ ናብ ስራሕ ክኣትዉ ከለዉ ብትግራይ ወገን ዕዮ ሒዞም ከይዶም ክሰርሑ ዝተሓሰቡ ኣካላት ግን ከይዶም ኣዋርሖ ወዲኦም ከይተስማምዑ ተሪፎም በቲ ዝረኣኽሞ ኩነታት ናብ ካሊእ መድረኽ ምይጣት ኣትዮም ነዊሕ ምይጥ ገይሮም እውን ክስማዕምዑን ናብ ተግባር ከኣትውን ከይከኣሉ ክረምቲ ርኪቡና 2016 ኣቲና ማለት እዩ እዚ በተለይ ከዓ በቲ ናይ ፌደራል በኩል ዝነበረ ምንቅስቃስ ብጣዕሚ ኣግረሲቭ ስለ ዝነበረ ብዙሕ ፖለቲካዊ ኪሳራታት እውን እናተረኸቡ ዝተፈጸመ ስለ ዝኾነ ይኹን ኢልና ኣቲናዮ ዝኩሉ ተጓዒዝና ትግራይ በኩል ከምዚ ዓይነት ምትዕንቃፋት መሰጋጠመ ተመሊስና መስከ ድሕሪ ክረምቲ ከዓ ንሕና ኢና ኢኒሽቲቭ ወሲድና እዚ ጉዳይ እዚ ካብዚ ንላዕሊ ክዝንግዕ የብሉ ሓላፍነት ክንዋፅእ ኣለና ዝሳቐ ዘሎ ህዝቢ ናይ ፖለቲካ ነገዲ ይኮነን ወይ ትሕዣ ይኮነን ኮፍ ኣቢልናዮ ካልእ ኣጀንዳታትና ክንዘራርብ መዓት ኣዋርሕ ወሲድካ ብዛዕባ ናቱ ኣጀንዳ ገዲፍካ ኣብ ካልእ ናይ ስልጣንን ናይ ወንበርን ኣጀንዳታት ክትዘራረብ ግዜ ምሕላፍ ከም ሰብ እውን ተቐባልነት የብሉን ኣይኮነ እንዶ ከም መራሒ ከም ፖለቲከኛ ከም ህዝበይ ይምልከተኒ እዚ ህዝቢ ከም ሓላፍነት ዝተሸከመ ኣካል ማለት እዩ ስለዚ ትክክል ኣይኮንኩምን ኮፍ ኢልና ሕዚ እውን መፍትሒ ነቕምጠሉ ዘይትስማዕማዕዎ ነገር እንተሃልዩ እዚ ንስማዕምዑ ንበል ተስማሚዕና ከይድና ክንትግብሮ ኣይከኣልናን ህዝብና ይሳቕ ኣሎ ሕዚ እውን መፍትሒ ነምፅእ ኢልና እንደገና ካልእ ዙር ምይጥ ጌርና
تميت نويح جزء وديو جن تسمع معنا حزون قلت إحنا 16 بفتنة قد مخرمتي كنودو أخلو ينيرو كدنا إلنا حزنا كي كفافلنا نداوم أو كل بفتنة تفتح مهن قوريلنا قنفت زقلا لا خعبت له كايدو إلنا حزون سرح كففل غيرنا ناو سرح أتينا كم تزرع أخموه بيانس رايان تسلمتن مس ملوء إيو كل نجار ملوء خنا يخل أبز تبلا شيء زنور environment لو مخلو نجار صاريو من نجار زي يفتر له نجار مقبرة يكال جن هزونات مليسو ناو جزوء أتي من مريء رخيو بحرق زلوا نجارات كعا ناو بعلز مرت قبلين وردان من محدار كمسرت زخلوا له خناتات تزجاجي له تعبي تجمع مسكدو دحريو immediately بعلم نوعلم زي ما حضرلو قبلي زمرصلو وردا زمرصلو خناتات immediately خكايدي ينيروت سمعنا نسخن غوري كالنا نسون زي تجبر بتحز تفطير زلو خناتات ناي بوليتيكا وطرته بتግራይ نخلو ነገር ወሲዱ ካፍት ሕዝቡን ካፍት main agenda ገዲፎም አፍት ገሊ ዝምልከቶ ገሊ ዘይምልከቶ agenda አትዩ ግዚኡ ንዑ ዝህብ አካል ስለ ዝበዝሐ ሕዝቡን እዚ ክዝንግዕን በትንደልዮ ፍጥነት ክንከይድን ይካልናን ናይ ጸለምቲ ጉዕዘናውን ናይ ወልቃይት ዝነበረ ናይ ምምላስ ጉዳይ አጀንዳናውን ፍሎት ክገብር ዝተገበረ በትግራይ ተፈጢሩ ዘሎ ጸገሚ ማለት እዩ ተዋና ሕማም መሰረታዊ አጀንዳ ናይ ህዝቢ ዝዘንግዕ አካይዳ ኣብ ትግራይ ስለ ዘሎ ካልእ ምንም ነገር ክገልጽ አይከል ክልጥፎ ይደልዮም በፌደራል ኩሉ ነገር ጸገም ና ፌደራል እዮም ዘብሉ ባዕሉ ተዓንቃፊ ከሳስ ኮይን ኢኻ ትሰምዖ ባዕሉ ዘደናቅፍ تخيساخع زجبر تخيل قدمت كين جوع زجبر البوليتيكا طقم خجورو اللي زدلي متحجة غيره وزول أكل كساس خينو حبيرو كومبلين كجبر ويخصصينا نسمع بتعمي زحفر نزفلتو أكل بتعمي زحفر جزء تقليله نوع مستوى إزمسل عالم بملؤ ساعات دقيقات نتجرى استوى إزمسل أوارح تسوسيوم سله هزب أجندة زي ناقرلو خلي أجندة حزم سله هزبهم زرسعلو زي استفلي نجري أو تجري كتريو كلا حبة تلي دخاب تتفتير زلوا نجر نزل سمع أكل مالت حلفنا توسيدو مفتح خمسية نتولى أكل أكم زعينة وعلى خو على كله أكم زعينة قدايك وعلى كله زقول نجر قال له مالتي صوت مسرتاوي بتندليو جعزو خين خيد بتندليو فتنة كين خيد تنقمت أو أعطاجان أمريت وريدو سرح خين سرحلو زعنكف زلو أو تقرأي زلو أكايداتاتي أين جبرن ونكو تبوي نحن أين نعنكف لنا الكون نهزو خام جلاس كو تبوي حزي أكل يبهل أنا أكل لهم زارو زلو نتوم زعنكف زلو سواتي لا إذا أمن نتوم هزبنا نمربتو كي ملس زعنكفنا زلو أكلات إيو انبرمتشم فيدرال بزحالة فقد مخل تورحي أخيوان يرناوسي أفتا أخيوا تنا ناي مسرتاوي أجندا قداينا نحنا ز أجندا ز خولو مخدرين دليون بسنكم ندنا قفلنا مساكم نأكد أو تخدو تفرسوه أفز تسمع معه أو أخيدكم تفرسوه صود ويز ملكتكم أكلا زي زفرس زل أكلون ناي تسمع مع أكل غيركم وسدوه ندنا قف زلكم زل أكلون ناي مفتح أكل جوروا إلنا كاولومي جميركم كابز أجندا زي قدم أجندا سلازيل كبوليتيكا كبارتي كجزاء محدر كابز أنتتا تواهيلو تدراجيو كوميتي نفس رحكم تواهيلو كل تواهيلهم الآن يلو بمعلتو ولا تايت جور الله خميلنا نتشاجعهم سكاولو ما عندي منهم نجاريل كأو يأكل له حاويرو يخصص مالتي سو زي حمامي ويكعز قداي زي خي يفتح زدل أكل إيو زخل لازم عنكليل زبلا زلوا مالتي نبر بفيدرال منجستي تزعمنا يقطع تختيلنا بحوار كوينا نصرح نقتيلنا بيننا هنجورو تنخلنا قدم ودعنا بين خزي يجبر قداي كوين ناي رايا استساقع نحنا طرح سلازدلنا يكون انت تمزابل حزبي سعيرو سلازوصي ناو غزوخ ملس سلازدلي توز صنح محورسبنا ون قنع لبس سلازلو ايوم تنابيوم مستنا فيدرالن
منقصاص تجمرنا كللن حاوير تساخي ስለዚ እዚ እውን ክሳኻዕ ዝኽእል ክስዕር ኣለዎ ማለት እዩ ተፈናቀለ ማሕበረሰብና እውን ክስዕር ኣለዎ ነቲ ደናቅፍ ዘሎ ኣካል ንስኻ ናይ ፖለቲካ ትሕዣይ ትግበረኒ መቀለዲኻ ናይ ፖለቲካ መጫወቲኻ ነይኮንኩን ኣነ ዝግበአኒ ናብ ገዛይ ክምለስ እየ ኢሉ ዝስዕረሉ ኩነታት ክፈጥር ኣሎ ምስቲ ፖዚቲቭ ንክምልስ ዝስዕር ዘሎ ኣካል እውን ተደሚሩ ክነሳኽዑ ኣለና ድሕሪ ሕዚ ካልእ ክረምቲ ኣርኪብና ከዓ ዝክረምቲ ዝውን ኣምሊጡና ኢልና ነውግዕሉ ግዜ كنسمع عندل بوجنا زخي خون زخي فطر زخي ساقع زجور زلوا أكلات من مخاينهم تفليتو فليخا نزم الكتو يا أخلكا دحر حزين يا أخلكا نفس جزانا نحن من لسه نايلو خن كسا أصلوا زبل إمناتي زل النمبر بقى أنا وكل بزحات كيدتات كيدنا هنا قرينا زلون نايول قايت قداي تولخ في صملنا هنا ندلي تولى زفصمو انفتاتونا اميتنا هنا حلافنت وسيدنا نحنا خنسرح نزغبن نغير نتهالي خنسرح وسيدنا هنا حز تعرف زلو خعبه وطرت ناي تግራይ ተፈጢሩ ዘሎ ናይ ፖለቲካ ውጥረት በተፈላላይ ምክንያት አጀንዳኦም በሙሉ ስለ ተፈናቃለ ዘይኮነ ስለ ናይ ዋዕሎም ናይ ፖለቲካ ስራሕቲ ስለ ዝኾነ ይዝዝንጋዕ ዘሎ በአና ሳይድ ግን ለሙውን ዝግጂና ትማሉውን ዝግጂና بصراحة حضرنا وين يندل نز أجندة زبل قوام كم زلنا خجل زي زدلي. صبوا جنرال صادق أنا ونابز حلفة أو مس فيدرال من قصة بزعات ما زبالت خنا واقع كلنا ناتكم جزعية يصرحكم من إننا توهلنا زبل ملأقطع محلالي فنيرو. كم ون وده وده شبر ون نايزوم أخيبا بتماسا سالي فيدرال من قصة تمازبالت نخيم الله سو أما نحن بنسوي أخيرات كواس كتموت أي خالكم سلازم اسمه نخوينا أنا كنا فتصمو بلبل ياو نتو نسخات ولا لا خمس سكر بدرجة إلى أخوس ده زخيل كم زيلهم جليس أمريرا منا فيدرال من قصتي زوم زي قطع تزي من هالبعض كأم حليفهم الصم قنعت تزي خوينا بتعرف تقرأ يزلوا من محدار قنعت تزي خوينا زي من ملاس من هالبعض فيدرال من قصتي كأم حليف جورا لخلنا جريلا فيدرال تاناي فيدرال منغستي سراح تخفافيلنا دينا تنغاغير كايز سراح خمس عينت نغرات تناويب كايز سراح تناي كالي بوليتيكا هاغديفكا او حزبخا هيوتن هلاون تخرات جبر سراحت تسريح خطرحيو زو نغرات زساقع فيدرال منغستي نوينو تاخ جبر زخل تابوتا تنكابتات كافتم كاب فيدرال حيل وصا زلو اكلاتن زي ملكتومن بخالي اجندا اتيوم زنور اكلاتن مصراي طرحيا تا سراحت كون تخيل حد سبنا نصوع خطو يخيل زاتو كله يم ግን تخونتا تناويو تزياتيو تقناجي تزياتي من اتلون تزي تفليطو دحار صقمات تفطيروم كا مانج نغبرولو سرعتون تزي قميتنا بدحريت كوينو خفتات نمفطر اجندا زغبر اكل توسيخو افت صقم نسو طعم حدغنيا يخون ስለዚህ ትጉዳይ بعلم تم تفناقلت بز تدراجو ملك قنقصاص يخول ناي بعلم توكل تقميطم نحنا كنملس ندلينا بز تدراجو ملك نحنا بعنا اخلاتينا سلام صدتن دحنتن كش استرغاغص افتكافي سلامنا زدفرسن نعنا زتقان اكل كشع زيله حلافنا زوسد اكل كشع زلو يلوم تامينوم بتتوكلت ون كنت زرواتات كنت جميري ግን بوز ودا يكون سرحو كوت مين سرحناي غزيو محدار كونه نايت بوليتيكاي ملكتن يو تግራይ ዝብልኮ ዝህዝብ ዝና መረበቱም ብላሲ ድሕሪኡ ካሊ አጀንዳ ኮ خزارم ተኽኢሉ ዝዛረብ ማለት ድሕሪኡ ህዝብ ይምረፀነ ኢሉ ኸውግዕ ዝኽእል ናብ ገዝኡ ዘይመለሶ ህዝቢ መሪፅን ነይርኢ ኣነ እዚ ተሓዳድሮ እንተይሉ እዚ ሱኢልካ ናይ አጀንዳ ካሊ ማለት ናይ ግዝአት አጀንዳ እዩ እምበር ናይ ህዝብ አጀንዳ ይኮነ ናይ ሕውየት አጀንዳ ይኮነ ስለቲ መሰረታዊ አጀንዳና አው ይኹን እዩ ኣብ ህዝብና መምላስ ተረጋጊኡ ናብርኡ ከም ማሕደር ዝገብረሉ ባዕልና ዋዕሉ መሪፁ ዘማሕደረሉ ኩነታት ኣብ ምፍጣር ናይ መጀመርያ አጀንዳና ገርና ንስራሕ ኢልካ በሓባር ተናቢው ካብ ስራሕ እዩ ዘሎ እዚ ዕንቅፋት እዚ ወይቶም ዝኽፍጽሙ በትግራይ ዝምደው ዘሎ አካላት ጥዕና የብሎምን ማለት እዩ ንሶም ተስማዕሚዑን ከይዶም ክትግብርዎ እንተ ዘይክኢሎም ወይ ባዕሎም ሕመድ ፀገመሎ ወይ ከዓ ኣብቲ ግራውንድ ዘሎ ዘፀግሞም አካል ኣሎ ንሱውን ግልጽ ገይሮም ነቲ ህዝቢ ክናገርዎ ይግባእ ማለት እዩ مش ففانا يدلن مس حق ክትጋፈጥ ኣለካ حق እናተዛረብካ ኢኻ ለውጥ ዝመጽ ናባኻትሙን ዕንቅፋት ዝኾነ ዘምጽዎ ነገር የለን እዋ እሱ ይጸገም ንሕናማ ዕንቅፋታት በአና ሳይት ተዝህልማ ምተነጋገርናኩ መፍትሕ መቕመጥና ሕዚ ጸገም ዘሎ ኻሊ ሕዚ ዘሎ ጸገም ያው ፖለቲካዊ ውጥረት ከዓ አቴንሽን
ስለዚህ ወሰደ ግን ቅድመ ሁሉ ክግበር ዝግበኦ ናይ ፖለቲካ አጀንዳ ዘይኮነ ናይ ህዝብና አጀንዳ ይኾን ዘሎ ዝብል እምነት ይዘለኒ ድሕሪ ሕዚ ዘሎ ኸይድናውን ብዝተፋጠነ መልክዑ ኦሬዲ ቅድመ 2 ወርሒ ማለት እዩ ኦልሞስት ይኸውን ዘሎ ዝሓለፈ ክቡር ጠቅላይ ሚኒስትር አኪውና እናሃሎ ናይ መጀመርያ ስራሕኩም ዝግበሩ ድሕሪ ሕዚ ካብዚ ዝልዕል አጀንዳ የብልናን ኣብዚ ዘይሳተፉ ዝነበሩ አካላት እውን ኣሳትፍዎም ተባሂሉ ኮሚቴ ሓንቲ መዓልቲ ተሰብሲቦም ኣይፈልጡን ሓንቲ መዓልቲ ናብ እቅድ ቀይሮም ኣይፈልጡ ተነጋጊሮምሉ ይፈልጡ ኣነ እውን ይጥይቆም እየ ንኩሎም ማለት እዩ ተራኺብኩም ብሓዲ ይግበሩ ታይኹም ትገብሩ ዘለኹም ካብዚ ንላዕለኩ አጀንዳ የለን ትኹነታት ትግራይ ዘሎ ውጥረት ባዕሉ ኽኢሉ መፍትሕ ይርከብ ብዝምልከቶም አካላትና ፍታሕ ይኽእል እዚ ግን ናይ ህዝብና ጉዳይ ግን ናይ ኩላህና አጀንዳ እዩ እሞ ሒዝናዮ ክንድቅስ የብልናን ንብል ክሳዕ ሎሚ ብንደልዮ ፍጥነት ናኸደ ይኮነን እዚ ብዝቕይር መንገዲ ንቅድሚት ግዜያዊ ምሕዳር እውን ሓላፍነት ወሲዱ እዚ ከሳኽዑ ዝኽእሉ አካላት መዲቡ ናብ ተግባር ከኣት ኣለዎ ትስንፍና ናይ ኩሉ ስለ ዝኾነ ማለት እዩ ዝምልከቶ አካል ዝግበኦ ስለ ዘይገብር ዘሎ ስለ ዝኾነ ክስታይ ዘይንረክብ ዘለና ዝብል እዩ ዘሎ ጽቡቕ ካብቲ ፕሪቶሪያ ከወፃና ያው ሓደ ስምምዕ እውን ነይሩ ጉዳይ ዲዲአር ወይ ድማ ጉዳይ ዕጥቂ መፍታሕን ያው እቶም ኣፍቱ ዕጥቃዊ ቃልሲ ዝነበሩ መናእሰይ ወይ ድማ ዜጋታት ምውዳብ ዳግማይ ምጥያሽ ናብ ስሩዕ ህይወቶም ክምለሱ ምግባር ዝብል ነይሩና ክሳብ ሕዚ ያው ከምቲ ዝበልና 2 ዓመት ካብ ጌርናኛ ዋላ ዲዲአር ኣይተሳለጠን ማለት ይከኣል ኣብ ቀረባ ግዜ ጀሚሩ ነይሩ በርግጽ ንእሽተይ እንትን ምስ ኸደ ሓንቲ ዙር እውን ሙሉእ ዝኸደት ኣይመስለንን ዝሮዘር ተቋሪጹ ኣሎ እዚ ንምንታይ እዩ ተቋሪጹ ምናልባት ዕንቅፋት ዝኾነኩም አካል ብዙሕ ሰብ ሕዚ ብጣዕሚ ሰብ ደልይዎ እንድዩ ብዙሕ ሰብ ይደልዩ ኣሎ ግን ባምቁራጹ ሕዚ ከም ካሊእ ስጋኣት ከዓ ይፈጥር ኣሎ ኩናት ደክላዓል ይኸውን ፖለቲካዊ ስምምዕ ዘይተፈጠረ ኮይኑ ያው ፖለቲካዊ ስምምዕ እንድሕር ዘይተፈጠረ ከዓ ናፍቱ ያው ቅድሚ ፕሪቶሪያ ዝነበረ ኩነታት ክንኣቱና ዝብል ስጋኣታት ኣሎ እሞ ኣብዚ መን እዩ ዝዕንቅፍ ዘሎ ትክክል እዩ ዲዲአር በቲ ናይ ፕሪቶሪያ ስምምዕነት መጀመርያ ዝተፈራረመ መሰረት ክኸዱነ ይኽእልን አክቹዋል ውዕልን ኣብ መሬት ዘሎ ኩነታትን ናጣዓምካ ክየድ ስለ ዝግብኦ ዝግጅነት እውን ስራሕ እውን ስለ ዘድልዮ ዝነበረ እቲ መሰረታዊ አጀንዳ ዝገበርናዮ ኩነታት ምስ ተረዳእና ኣማሓይሽና ዲዲአር ኢምፕሊመንት ክግበር ኣሎ ኩነታት ትግራይ ብዘገናዘበ ሰላም ፀጥታን ድሕነትን ህዝቢ ትግራይ ብዘገናዘበ መልክዑ ክንፍጽሞ ኣለና ኢልና ተስማሚዕና ናብ ስራሕ ኣቲና ናብ ስራሕ ንምእታው ከዓ ተቋም ክህልወና ነይርዎ ዝዘፈጽም ተቋም ከም ፌደራል ክቋቋም ጌርና ተቋማዊ ቅርጽ ክሕዝ ጥራሕ ዘይኮነስ ቦርድታት ካብ ኩሉ አካላት ዘለዎ ቦርድ ክህልዎ ጌርና ኢፌክቲቭሊ ክሰርሐሉ ናብ ዝኽእል ሚኒስተር እውን ተፀዋዕነት ክግበረሉ ጌርና ድሕሪኡ ናብ ስራሕ ንምእታው ዘርዚሮም ዝተዋሃቡ ዝርዝር ኣሎ እዩ ኣብ ትግራይ ደረጃ ናብ ዲዲአር ከኣትውለዎም ተባሂሉ ካብ 75,000 ንላዕሊ ዝኣክል ሓይሊ ሰብ ዝሓዘ ዝርዝር ኦሬዲ ካብ ትግራይ ብዝርዝር ተዋሂቡ እዩ እዚ ግን ብሓንሻዕ ክኸውን ስለ ዘይኽእል ብዙሕ ሓይሊ እውን ስለ ዝኾነ ምዕራፍ ብምዕራፍ ክንፍጽሞ ኣለና ሶ ናይ መጀመርያ 75,000 ዝኣክል ናይ ፌዝ 1 ንምትግባር ተባሂሉ ብዙሕ ወጪ እውን ስለ ዘድልዮ ንሕድሕድ ኣካል ዝወፅእ ንስልጠና ዝወፅእ ንዝተፈላለዩ ሲስተማት ዝወፅእ ወጪ እውን ስለ ዘድልዮ ናይ ሃፍትን ምትእኽኻብን ብፍላይ ድማ ፌደራል መንግስቲ ከፍተኛ በጀት መዲቡ ማለት እዩ እዚ ንምትግባር ኮሚትመንት ወሲዱ ናይ መጀመርያ ምዕራፍ ስራሕ ንምጅማር ምስ ግዜያዊ ምሕዳር ትግራይን ኣብቲ ግዜያዊ ምሕዳር ዘለው ናይ ፀጥታ መዋቕርን ምስ ናይ ፖለቲካዊ ግን ምርድዳእ ተፈጢሩሉ ናብ ስራሕ ተኣትዩ ከምቲ ተስታውስዎ ናይ መጀመርያ መዓልቲ ኢናግሬት ዝግበረሉ ኩሉ ሰብ እዩ ነይሩ ዝተረፈ አካል እውን የለን ናብቲ እዚ ኩነታት እዚ ኸይጅመር ዝደሊ አካል ኣሎ እዩ ምክንያቱም ዝሓይሊ እዚ ሒዘ እየ ናብ ስልጣን ክመፅእ ዝኽእል ወይ ዝሓይሊ እዚ እዩ ፕሮቴክሽነይ ወይ ዝሓይሊ እዚ እየ ከምዚ ገይረ ክጥቀመሉ ይኽእል ኢሉ ዝኣምን ወይ ናይ ፖለቲካ አጀንዳ ገይርዎ ክነብር ዝደሊ አካል ኣሎ እዩ መዓልቲ መዓልቲ ከደናቕፍ ዝሰርሕ ማለት እዩ እቲ ኩነታት ብትክክል ዘይተረድኦም አካላት እውን ነዚ አፕሪሺየት ዝገብሩ አካላት ኣለዉ እዮም ወይ እቲ ዲዲአር ብትክክል ዘይተረድኦም አካላት እውን ናይ ዕንቃፍ አካል ኮይኖም ዝንቀሳቀሱ አካላት እኒአው እዮም ሕዚ እውን ንሕና ንሕድሕድ ግለሰብ ሪኢንሰርሽን ንዝበሃል ፐርፐዝ ወይ ከዓ ናብ ማሕበረሰብ ንምቅልቃል ዘድልዮ 9400 ንሕድሕዱ ክረክብ ዘኽእል
ናይ መጀመርያ ምዕራፍ ቅደውፂና ስራሕ ተጀሚሩ ኢናጉሬሽን ወንተ ሳቲፍና አጀሚርናዮ ሓደ ሻዕ ምዝገባ አሻራ ይብሉ አጀንዳሱ ይተርፍ ካብኡ ከዓ ይቅፅል ድሓር ዕጥቂ አረክቡ ተባሂልና ይብሉ እዚ ብጣዕሚ ህዝብና ክፈልጦ ዝግብኦ ብትክክል እውን እናፈለጥናዮ እውን ግን ክኸውን ስለ ዝግብኦ ክንጅምር ስለ ዘለና ንቅድሚት ክንከድ ስለ ዘለና ንኸደሉ ነገራት ስለ ዘሎ ግልጽ ክገብሮ የደሊ ናይ መጀመርያ ምዕራፍ 75,000 ክንብል ከለና ከም ተስታውስዎ መብዛሕትኡ ኦልሬዲ ካብ ዕጥቂ ቃልሲ ውፅኦም ናብ ገገዝኡ ክምለስ ዝተገበረ እዚ ዝፅበ ዘሎ ኣካል እዩ نزينا ناي مجمرة معرف لنا بيزيكالي ناي مجمرة معرف كون لنا قدم عامتن قالن ناي كبتن ناي بودن مساريان اركيو ناو غزو زخدونل ዝጽበ نزيهم زحازه يمبزحتيو قسلኛ አለው ብዙሕ ንሽተይ ቅርሽውን ትርጉም ዘለዎ ማለት እንዲዞም ሰባት እዚኦም ቆልዕለለው ምናምን ማዓት ዝወለድ ኣለዋ ንዚኦም እዩ ናይ መጀመርያ ምዕራፍ ተባሂሉ ናይ ዲዲአር ፕሮሰስ ተጀሚሩ ክንጅምር ከለና ከም ዝበልናዮ ብሚድያም ብገለን አጀንዳታት ተፈጢሩሉ ድሓር አማ ማእኸል ከዓ አይ ዕጥቂ አረክቡ ተባሂልና ኢና ብዝብል ጠጠው ክብል ገይሮሞ ማለት እዩ ዕጥቂ ብዝምልከት كل قلت خون زقبا ناي كبت مسارا ناي جروب مسارا أورد تركيوي ترى على الناس بحال يلوم زامن نلو أركيوه كاتسيل زلوا ناي قل عتقي ناي قل كلاش مالتي فيدرال منجستي كلاش كاو كللات أيوسد كوما عينت أجندة يلن ولا ناي دي آر بروسس انت تجبره نفيدرال زمت حنت كلاش يلن بروسس ناي دي آر جن ديس أرمامت ناي مجمر أسرحي حدا عطو ماتيو أوجئ نيرئ ناو سلامة هيوتكم اللاسية انت يلو يا مزقب مالتي تستعطي كل زنبره كلاش تخون شو قلت تخون وات ايفر حيزو يا مزقبا نتناي كل نتناي كل الاكال يزركو ناي كل المسارع يزخون انبر فيدرال ركوي لنا خوس دايو خوني انها توحاله تخيد نخي خيد ت نزز صبزلو محبرسبنا ወይ ከዓ ናይ ፀጥታ ኣካል ዝነበረ ኣካል ዝዕድል ዝኸይረ ከይረክብን خدناقف ዝደለ ኣካል ባዕሉ ፖለቲካ እናፈጠረሉ ኣጀንዳ እናፈጠረሉ እዩ ዘደናቅፈና ዘሎ ገና 7,000 ኣካባቢ ኢና በፂሕና ኣብ መጀመርያ ማለት ድሕሪ ጠጠው ቢሎሞ ማለት እዚ ጠጠው ክብልውን ጠጠው ከብልዎ ከለውን ንዘራረብ ታይ ፀገምኩም ኮፊልና ንማይጠሉ እዚ ቢያንስ ትጉዱእ ኮፊሉ ዘሎ تتشجيرو جزء خوفيل زلوا إذا زتصب زلوا محبر سنة تتقام نكفر أفتح على معرف كان إذا واخد نجمر نخلينا بيها زنا يمجمر معرف كن successfully implement نقور تواهيلنا هنا تجراي زدلي حيلي كنتاتنا تجراي مسرت جيرو كل مقبار أدلاي مقبار ينسو كن دزي أدلينا أيه بزي ملكع البوليس بزي ملكع زدلي بزي تدراجنا لنا الكاكو زدلي حيل مقامات يكالي كاوت أزلو نمنتاي نايز أكل جيركا ناو هيوتو زي ملس نمنتاي ناو نهرو زي ملس ممهر تخوينا ممهر نو زي ملس نقاري تخوينا ونقدو زي ملس بس تدراجة وملك خاع صراح أدلك في الطرول زقبو أكل نمنتاي الدراجينا هيوتو زي ندحنا نمنتاي تصفى ورط نقوره سو نايدي دي أرجو داي بتعم كفتنيا ريسورس موبلايز تجيرو فيدرال منجستون كوميتمنت وسيدو زقبا بجت مديو أسرار حزر جيحو النافلتو إيفن جعلي يسوي الحاج جزء مس يزوسد مخان نافلته جن ناو جزء وانت بتينو زنا ورسل زخانة تباهيلو نام تجبار نأتنا زي خونو أجندات نفتر كافت مين أجندة وسع زخانة مالتي نفترو يوم ضدنا أفوز اللو مالتي بدنا أفهم ترى حزي كونه ياو تزدنا أقف أكل كشنف كله يزجر مكة إذا خجبر مسك زي ما حضرت مع تناجر أنت لم تاي كم يجرو تطويه لزي تاجركم تزوي تاجركم تجودو تاجرنا خم زن وليدن جزء زاتوا تاجرهم هم سراويت زي ما كبيد مسارع أركيو ناو جزء زخد إذا نمت كم منجست وسيلنا هنا كجبريو كل ما يتينا يبحال يو ستيل توم زخدنا أفز كل أكلات عيرام تطويه للنهي مالتي حزون هزبنا فلت أزقبال ناي كلاش مسارع مركب زملكت ممزجاب
እና ናብ ስቶር ናይ መቕማጥ ጉዳይ ግዴታ እዩ ምክንያቱ DDR ተኮይኑ ናይ መጀመርያ ስራሕ ዲስኣርማመንት ስለ ዝኾነ ኣብ ዕጥቂ ነይረየ እዚ ነይሩኒ በዚ እየ ናብ DDR ናብ ክስታጅ ኣትለኹ ኢሉ ክገልጽ ስለ ዝግባእ ክምዝገብ ስለ ዝግባእ ድሕሪኡ ዘሎ ግን መሳርያ ክላሽ ናይ ሕድሕድ መሳርያ ተኣኪቡ ንትግራይ እምበር ካብ ትግራይ ወፃእ ዝጥቀመሉ ኩነታት የለን ከምኡ ዝበሃል ኣጀንዳ እውን ኣይተፈጠረን ኮነ ኢሎም ንፖለቲካ ጥቕሞምን ያው ቀጻሊ ምዕራፋት እውን ከይመጽእ ብምሕሳብን እዚ ተሃሊ ጥራሕ እየ ካሊ ኣጀንዳይ ዘረጋግጽ ኢሉ ዝኣምን ኣካል ዝፈጥሮ ምዃኑ ግልጽ ምግባር የድሊ እዩ ኢለ እዛ ጽቡቕ ከም ምግላጽ እኳ በስተወሰነ መልክዕ እውን ላሊጽካየ ኢኻ ምናልባት ግልጽ ንምግባር የከልዕለልካ ካፍቱ መንግስታዊ መሓወር ወፃኢ ዘለው ሓደ ኤሊታት ትዕጥቂ መፍታሕ ዘይድግፉ ኣለው ያው ኮነ ኢሎም እውን ክኾን ይኽእል ያው ብግርህነቶም እውን ክኸውን ይኽእል ከምቲ ዝገለጽካየና ስለዚ ዕጥቅና ተፈቲሕና ታእዩ ወሓስና ዝብል ሕቶታት የልዕልዮም እሞ ዶክተር ድማ ከም ሓደ ናይ ፌደራል ኣካል ናይ ፌደራል መንግስቲ ድልየት ከመይ እያውዚ ንዞም ስጋኣታት ዘለዎም ዜጋታት ብኸመይ ኢኻ መብርህትዎም ኣብዚ እስኪ ኣብርህርህ ብለና እሺ ሓደ ዝገርም እዩ ተሓሳስባ እውን ማለት እዩ ፌደራል መንግስቲ ናይ ኩሉ ህዝብታት ኢትዮጵያ መንግስቲ ፌደራል መንግስቲ ኣብ ሉዓላውነት ሃገር ዝደራደር መንግስቲ ይኮነን ፌደራል መንግስቲ ኣብ ትግራይ ዝተፈለየ ኣጀንዳ ኣለዎ ኢሉ ዝሓስብ እንተሃልዩ ጌጋ እዩ 270,000 ሰራዊት ኣብ ትግራይ ንትግራይ ንምድቦ በጀት ብምሉኡ ዳርጋ ማለት እዩ ናብዚ እናኸደ እናፈለጥና ግን ብኸይዲ ነገራት እናተስተኻኸሉ ንልምዓት ዝሓሰብናዮም ንጥዕና ዝሓሰብናዮም ንትምህርቲ ዝሓሰብናዮም ክንደይ ህይወት ክቕይር ዝኽእል ሃፍቲ እዩ እኮ ንዘይ በቃ ኮፍ ኢሉ ኮንሱም ዝግበር ዘሎ ዝኩሉ ሃፍቲ ማለት እዚ እናፈለጥና ብኸይዲ ግን ናብ ስርዓት ከኣቲ እዩ ብዝብል ኢና ንቕፅል ዘለና ክሳብ ሕዚ ማለት እዩ ፌደራል መንግስቲ ሓደ ሕገ መንግስቲ ናይ ዝሃገር ክደልዮ ሕገ መንግስቲ ትፅውዕ ኣይ ዘይ ክደልዮ ከዓ ሕገ መንግስቲ ተፍርስ ክደልዮ ፕሪቶሪያ ትፅውዕ ዘይ ትደልዮ ከዓ ካብ ፕሪቶሪያ ወፃኢ ምዃነ ይከኣል ከም ዝበሃል ካይዳ የለን ኣብ ሓደ ሃገር ክልተ ሰራዊት ኣይህልን እዚ 100% ግልጽ ክኾን ኣለዎ ያው እቲ ናይ ፕሪቶሪያ ስምምዕነት መሰረት ገይሩ ስርዓት ክሕዝ እዩ ብዝብል እዩ እምበር ክልተ ሰራዊት ዘለዎ ሃገር እንተኮይኑ ካሊእ ኣጀንዳ እዩ ማለት እዩ ስለዚ በቲ ፕሪቶሪያ መሰረት ግን ናብ ስርዓት ከኣቲ እዩ ብዝብል እዩ በቲ ሕገ መንግስታዊ ስርዓት እውን ፕሪቶሪያ መሰረቱ ሕገ መንግስታዊ ስርዓትን ሕጊ ሃገርን እዩ ኩሉ ሰብ ክፈልጦ እውን ዝግብኦ ማለት እዩ እምበር ካብ ሕገ መንግስቲ ወፃኢ ወይ ካብ ሕጊ ሃገር ወፃኢ ዝኾነ ኣጀንዳ ዘለዎ ኣካል ክቕፅልን ክሰርሕን ይኽእልን ፕሪቶሪያ ብግልጽ ዘቕመጠ እሱ እዩ ክልቲኦም ወገናት ሕገ መንግስቲ ሃገርን ሕጊ ሃገርን መሰረት ገይሮም ክሰርሑ እዮም ተስማሚዖም ስለዚ እዚ ኮምፕሮማይዝ ዝግበር ነገር ኣይኮነን ማለት እዩ ሕገ መንግስቲ ጉዳይ ኮምፕሮማይዝ ኣይግበርን ሕጊ ሃገር እውን ኮምፕሮማይዝ ኣይግበርን ኩሉ ነገራት እዚ ብዘጣዓም መልክዑ በቲ ፕሪቶሪያ ዝተቐመጠ መልክዕ ክሕዝ ኣሎ ማለት እዩ ናይ ፌደራል ኣካል እሕሊፉ ዝህቦ መሬት የለን እሕሊፉ ዝሃበ ኣካል ካሊእ ክኾን ይኽእል ፌደራል ኣይሃበን ንማንም ማለት ክህቡን ኣይኽእልን ኣይኮነ እንደ መሬቱስ ካሊእ እውን ኣይህብን ማለት እዩ እሕሊፉ ዝህቦ ኣጀንዳ ይብሉን ካሊእ እዩ ናይ ፌደራል መንግስቲ ድሌት ካሊእ ናይ ትግራይ መሬት ኮነ ናይ ካሊእ ኣካል መሬት ኢትዮጵያ ክሻዕ ዝኾነ ማንም ናይ ውጭ ሓይሊ ኮፍ ኢሉ ዝነብረሉ ዕድል ኣይህልን እዚ 100% ይኸረጋግጽ ሕዚ እውን ደጊመ ዝድል ትዕድል ንሱ ክርከብ ስለ ዘይተኸኣለ ናብኡ ስለ ዘይበፅሕና እቲ ቦታታት በቲ ንደልዮ ናይ ትግራይ ጉዳይ ኖርማላይዝ ኮይኑ ናፍቲ ዝግባእ ነገር ስለ ዘይበፅሐ እቲ ፌደራል ሓይሊ ኣብ በቦትኡ ክሕዝ ስለ ዘይተገበረ እንተዘይኮይኑ እናቲ ክንፈልጦ ዝግበአና ሓቂ ኣብ መሬት ዘሎ ክንፈልጥ ዘኽእል ነገራት ሓቢርና ስለ ዘይሰራሕና እንተዘይኮይኑ እሕሊፉ ዝህቦ መሬት ኣይህልን ናይ ፌደራል ኢንተረስት እውን ኣይኮነን ብሱ ንማንም እሕሊፉ ዝውሃብ ኣካል የለን መሬት ኮነ ህዝቢ ናይቲ ኣብኡ ዘሎ ማሕበረሰብ
ውሳኔ ሕገ መንግስታዊ መብት ይከበርናይ ወዲ ሰብ ተይልና ሰብአዊ መብት ይከበርናይ ወዲ ሰብ ተይልና ሰብ ብዝደልዮን ብዝመርጾን መልክዕ ክመሓደር ሚኒመም እያ ናይ ሰብአዊ መብት ሚኒመም ያ ናይ ሕገ መንግስታዊ መብት ኣነ ዝፈልጠልካ ዝብል ኣካል ኣይኮነን ዝውስነሉ ማለት እዩ ስለዚ ህዝቢ ባዕልዩ ዝውስን እንተዘይ ኮይኑ ካብ ህዝቢ ውሳኔ ወፃኢ ወይ ዝኾነ ኣካል ቆሪጹ መሬት ንዝኾነ ክህብ ወይ ዝኾነ ኣካል ነቲ ክህብ ኣጀንዳ ዘለዎ ኣካል እውን የለን እዚ ዝደሊ ኣካል ተሃልዩን ኣይሳኽዕሉ በዚ መንገዲ እውን ዝመጽእ ለውጢ ኣይህልን ከረጋግጾ ዝደሊ ኩሉ ነገር ብሕግን ብሕገ መንግስታዊ ሃገርን ጥራሕ ተፈጻሚ እዩ ክኸውን ፌደራል መንግስቲ ዝሰርሕ ዘሎ ኩሉ ነገር ብሰላማውን ብንግግርን ክፍታሕ እዩ ዝሰርሕ ዘሎ ግጭት ጦርነት ንኸይለዓል ጥራሕ እዩ ዴይ ኤንድ ናይት ይሰርሕ ዘሎ ካብዚ ወፃኢ ከይኾነና ናብ ግጭት እንተተኣቲ መፍትሒ ስለ ዘይብሉ ግጭት መዓልቲ ይኽስረካ እምበር ዝውስኾ ነገር የለን ዝሓተትካዮ ሕቶ ዘምፅእ ዘይኮነስ ዝሓዝካዮ እውን እዩ ዘስእን ግጭትና ርኢናዮ ኢና እዚ ብተደጋጋሚ ማለት እዩ ሶ እዚ ናይ ፌደራል መንግስቲ ኣቋም ሰላማውን ሕገ መንግስታውን መንገዲ ተኸቲሉ ጉዳያትና ክውድኡ እምበር ካብዚ ወፃኢ መሬት ቆሪፅካን ዝኾነ ኣካል ምሃብ ዝድለ ኢንተረስት ሃልይዎ እውን ሕገ መንግስትን ሕጊ ስርዓትን ስለ ዘይፈቅድ ማንም ካብኡ ወፃኢ ክኸይድ ዘኽእል ዕድል የብሉን ዝብል እምነት እዩ ዘለኒ ጽቡቕ መጀመርያ ከባብታት ከም ዘልዕልካዮ ኣብ ትግራይ መንግስቲ ኣይነበረን መንግስቲ ንኽትከል ተገይሩ እዩ ድሕሪ ፕሪቶሪያ ዝብል እንተና ዳርጋ ድሕሪ ክንደይ ኣዋርሕ ከባብታት እዩ ተጣይሹ ዝግዜያዊ ምምሕዳር ካብ ዝጣየሽ እውን ዳርጋ 2 ዓመት ይቀራረበ ኣሎ ይመስለኒ ገና ወላ ይመልአን እምበር ናብኡ እዩ ዝኸይድ ዘለና ግዜያዊ ምምሕዳር ከመይ እዩ ኣፈጻጽምኡ ክሳብ ሕዚ ዘርአዮም ምዕባለታት ምናልባት ናይ ምዝንጋዕ ባህርታት ኣሎ ዶ ናይ ምዝንጋዕ ባህርታት ሃሊኸ ከም ፌደራል መንግስትን ግዜያዊ ምምሕዳር ኣብ ምሕጋዝ ዝገበሮ ኩነታት እንታይ እዩ ብፍላይ ድማ ኣብዚ ሕዚ እዋን ፖለቲካ ትግራይ ብጣዕሚ ናብ ሕማቕ መንገዲ ወሪድ ኣሎ ያው ክልተ ጉጅለታት ተፈጢሮም ለው ኣንጻርት ግዜያዊ ምምሕዳር ዝኾኑ ኣካላት እውን ንሪኦም ኣለና ብዝተፈላለየ መንገዲ ንሰማዖም ኢና ግዜያዊ ምምሕዳር ንምትዕንቃፍ ዝግበሩ ምንቅስቃሳት እውን ኣለው ስለዚ እዞም ምትዕንቃፋት ንምዕራይ ወይ ድማ ንምርግጋዕ ዝግበር ምንቅስቃስ ሓደ ካልኣይ እቲ ግዜያዊ ምምሕዳር ንኽጠናኸር ዝተገበሩ ምዕባለታት ወይ ድማ ዓንቅፋታት እንተህልዮም ከመይ ኢኻ ትግምግሞ ሓፈሻዊ ናይ 2 ዓመት ከባብታት ጉዕዝኡ ናይ ግዜያዊ ምምሕዳር ግዜያዊ ምምሕዳር ከም ተቋም በቲ ብውዕሊ ፕሪቶሪያ መሰረት ክልቲኦም ዝተስማዕምዑ ኣካላት ብስምምዕ ዝፈጠርዎ ሕጋዊ ተቋም እዩ እዚ ተቋም እዚ ብስምምዕ ፕሪቶሪያ እና በቲ ናይ ሕጊ ሃገር መሰረት ሕጋዊ ኮይኑ ዝሰርሕ ዘሎ ብሕታዊ ተቋም ናይ ህዝቢ ትግራይን ናይ መንግስቲ ትግራይን ናይ ፌደራል መራኸቢ እዚ ስለዚ ኣብዚ ብጅታ ክህልው የብሉን ማለት እዩ እዚ ንምትርማስ እዚ ንምቕያር እዚ ንምፍራስ ብውልቃውነት ብዝኾነ ቡድን ብዝኾነ ዝግበር ፃዕሪ እንተሃልዩ ካብቲ ናይ ስምምዕ ፕሪቶሪያን ካብቲ ናይ መንግስታዊ ትርክብን ወፃኢ ኮይኑ ዝፍፀም ስለ ዝኸውን ኣብዚ ተቐባልነት ክህልዎ ይኽእልን ማለት እዩ መንግስቲ መስሪትና ኢና ተስማሚዕና እዚ ሕጋዊ መንግስቲ እዩ በቲ ናይ ሕጊ ሃገር ዝተመስረተ እውን እዩ ስለዚ ሕጋዊ ስራሕቲ ክሰርሕ ምግባር ይድሊ ኣብ ግዜያዊ ምምሕዳር ዘሎ ናይ ኣፈጻጽማ ፀገም መሰረታዊ ችግሩ ናይቲ ግዜያዊ ምምሕዳር ከም ተቋም ዘለው ኣካላት ብምሉኦም ማለት እዩ ኣብ ግለሰብ ዝንጥልጠል ጉዳይ ኣይኮነን ተናቢቦም ኣጀንዳኦም ናይ ህዝቢ ኣጀንዳ ኣቐዲሞም ውሳነታት ብሰዓቶም ወሲኖም ተጠያቂ ክኸውን ዝግብኦ ናጠየቁ ክሰርሕዎ ዝግብኦም ስራሕቲ ዝሰርሑ ይኮኑን ትስንፍና ናይ መጀመርያ ናይቲ ግዜያዊ ምምሕዳር ስንፍና እዩ መሰረታዊ ፀገም ኣብ ትግራይ ዝድለ ግዜያዊ ምምሕዳር ውፅኢታዊ ንምንታይ ዘይኮነ እንተተባሂሉ ቶም ኣብ ግዜያዊ ምምሕዳር ዘለው ብምሉኦም ኣካላት ነቲ ናይ ግዜያዊ ምምሕዳር ተልእኾ ንምፍፃም ብዝተናበበ መልክዑ ሓቢሮም ኣብቲ መይን ኣጀንዳ ናይ ህዝቢ መሰረት ገይሮም ስለ ዘይንቀሳቀሱ እዩ
እከለ ጥራሕ ይኮነን ማለት ወይ ፕሬዝዳንቱ ፀውዕኻ ምክትል ትገድፈሉ ወይ ከዓ ካቢኔት ትገድፈሉ አጀንዳ ይኮነን ከም ተቋሚ አነ ዝግምግሞን ብፌደራል ውን ዝገምገምናዮን ምክንያቱ ስራሕቲ በብሽድሽተ ወርሕን ገምገሚልና ዝሓለፈ ቅድሚ ዓመት ውን ገምጊምና ኢና ድሕሪ ከዓ ዝሓለፈ ቅድሚ 2 ወርሒ ውን ርኢና ኢና ተመሰረታዊ ፀገም ናይቲ ግዝያዊ ምምሕዳር እዩ ካልኣይ ግን እቲ ግዝያዊ ምምሕዳር ውፅኢታዊ ከይኸውን እግርና ተኸተለ ስራሕ ከይሰርሕ ዝገብር ማዓት አጀንዳ እናፈጠረ ዝንቀሳቀስ አካል ከዓ እኒሄ ባዕሉ ከሳሲ ኮይኑ ዝቀርብ ማለት እዩ ባዕሉ ውፅኢታዊ ይኮነን ይብል ግን ውፅኢታዊ ከይኸውን ዝሰርሕ ኣብ ውሽጢ ኮይኑ ውን ዝፈጥር ከሎ ከይተዓናቅፍና ገበራ ካብኡ ከዓ ንሱ ንፁህ ኮይኑ ክቐርብ ዝደሊ ማለት እዩ ስለዚ እቲ መሰረታዊ ጉዳይ ናይ ባዕሉ ኮይኑ እቲ ካልኣይ ጉዳይ ግን እዚ ንኸይሰርሕ ብዝተደራጀወ መንገዲ ብዝተፈላለየ አጀንዳ ዝተሓላለኸ ምንቅስቃሳት እናገበረ እግሪ ከይተክልን መይን አጀንድኡ ናብ ስርሑ ከይቕየርን ዝገብር አካል ስለ ዘሎ ዝተፈጠረ ፀገም እዩ ኣብ ትግራይ ናይ ውጥረት አጀንዳታት ክፈጥሩ ዝንቀሳቀሱ ሰለስተ አካላት ኣለዉ ኢለ ይኣምን እቲ ሓደ ቅድሚ ጦርነት ድሕሪ ጦርነት ኣብ ማእኸል ጦርነት ሕዚ ከዓ ድሕሪ ፕሪቶርያ ኣብ ከቢድ ወንጀል ሌብነት ዝተሳተፈን ሃፍቲ ፈጢሩ ኣብ ሰላማዊ እዋን ከመይ ገይሩ ከም ዝጥቀመሉ ዝሃፍቲ እዚ ዝጨነቆ አካል ኣሎ ስለዚ ሰላም ተመፅኡ ከመይ ከም ዝኸውን ዝጨንቆ ማለት እዩ እዚ መዓልታዊ አጀንዳ እናፈጠረ ስለ ናይ ባዕሉ አጀንዳ ስለ ዝኾነ ሰላም ከይኸውን ርግኣት ከይመፅእ ናብ ቀፃሊ ጉዕዘና ከይንኸይድ እናሰርሕ ዝውዕል አካል ኣሎ ብዙሓት አካላት ኣብዚ ትሕቲኡ ተኻልኣይ ተስፋ ዝገብር ኣሎ ዕድል ረኺቡ ድሕሪ ሕዚ ከዓ ኣነ ከይበላዓኹ ዶ ዝበፂሑ ድሕሪ ሕዚ ክበልዕ ኢሉ ዝንቀሳቀስ አካል እውን እኒሄ ተዓድል ሕዚ ከዓ ዝኾነት ነገር ረኺቡ ብኣ መሰረት ኣብዛ ያው ካልኦት ወሲዶም እዮም ኣነ እውን ክዘርፍ ኢሉ እሱ እውን እዛ ነገር እዚኣ ቶሎ ክትወዲኣ ናብ ሕጋውን ስርዓታውን ጉዳያት ከይንኸይድ ዝገብር አካል ማዓት አጀንዳታት እናፈጠረ ዝውዕል አካል እዩ ተሳልሳይ አካል ብሕታዊ ጉዳዩ ወንበርን ግዝኣትን መሰረት ገይሩ ኣነ ተዘይሒዘያ ሞይተ ይርከብ እዛ ወንበር እዚኣ ናተ እያ ንዓይ ዝተመስረተት እያ ብዘይካይ ዝሕዛ የለን ናበለ ስለታ ወንበር እና ግዝኣትን ንሳን ተሒዙ ጥራሕ ሰላም ዝስምዖ ንሳን ተዘይሒዙ ግን ዓዲ ትርበሽን ትብፅበፅን ገይሩ ዝንቀሳቀስ መዓልታዊ ስርሑ ሕዚ እውን ወንበርን ክስታይን ኮይኑ ኣብ ውጥረትን ችግርን ዝፈጥር እዩ እዚ እከለ ብግሊ ዝበሃል ኣይኮነን ብዙሓት አካላት ዘለዎ እዮም ኣብ ሕድሕዱ ማለት እዩ እዞም አካላት እዚኦም ካብቲ ሜይን አጀንዳ ናይ ህዝብና ወፃኢ አጀንዳኦም እቲ ናይ ረብሓ ህዝቢ ትግራይ መሰረት ገይሮም ሕቱኽቱኽ ዝብሉ ዘይኮኑስ ኣብ ናይ ግሎምን ናይ ቡድኖምን አጀንዳ ተፀሚዶም ህዝቢ ትግራይ ረሲዖም ኣብ ካሊእ ዓለም ዘለው እዮም እዚኦም እዮም ማዓት አጀንዳ እናፈጠሩ ተደልዮም ብገለ ይመፁ ተደልዮም ሆይ ሆይ ይብሉ ተደልዮም ኣኺራ ይፈጥሩ ህዝብና ሰላም ከይረክብ በትን ውጥረት ፈጢሮም እናተናበቡ ገገሊኦም በበባዕሎም ሰላም ከስእኑ ዝፅዕሩ ዘለዎ ማለት እዩ ህዝብና እዚኦም ፈሊጡ እዩ ክቃለሶም ዝግብኦ አጀንዳኦም ህዝቢ ትግራይ ገይሮም ቢያንስ ህዝቢ ትግራይ ናብ ዝመርፆ መንግስቲ ሕጋዊ መንግስቲ ዝሸጋገረሉ ግዜ ክሓፅረሉ ዝሰርሕ ሕጋዊ መንግስቲ ኣሎ ይስነፍ ይኹን ብቻ ቢያንስ ሕጋዊ መንግስቲ ኣለው ትግራይ ሕጋዊ መንግስቲ ሕጊ ሒዙ ስርዓት ክብል ናፍታ ቀልፃሊት ጉዕዞ ከሸጋግር ምግባር የድሊ ኣብ ግዜያዊ ምምሕዳር ዘሎ ስንፍና ከመይ ንዕርዮ ተነጋጊርካ ጥራሕ ይዝዕር ተመኻኺርካ ይዝዕር ገምጊምካ ይዝዕር እምበር ንሕና እንደሊ ካብቲ ሽንጉጥ ጠቢልና እከለ ይፍረስ ይውፃእ በቲ ካሊእ ክደሊ ከሎ ነቂሉ ዘውፅኦ ገሊ ክደሊ ከሎ ፕሬዚደንት ዘባረረሉ ከም ዝበሃል አጀንዳ የለን በቃ ተቋም ተመስሪቱ እዩ እቲ ተቋም ፋንክሽን ይገብር በቲ ሕጊ ስርዓት ናይ ሃገር መሰረት ንሱ ዝቕየር እንተኮይኑ በቲ ኣካይዳ ኢኻ ትቕይሮ እምበር ኣነ ስለ ዝደለኹ በዚ ኮይና ናይ ፌደራል ዘለና ኣካላት ከለ ቦ ገቢልና ውፅኢና ከምኡ ዓይነት አጀንዳ ይብሉን ማለት እዩ ገምጊምካ ክዕረ ዝግባእ ነገር እንተሃልዩ ተረዳዲእኻ ተስማዕሚዕኻ ይዕረ ካብዚ ወፃኢ ክዕሪ ዝኽእል ማንም ሓይሊ ካብ ሕግን ስርዓትን ናይቲ ሃገርን ካብቲ ፕሪቶርያ ስምምዕነትን ወፃኢ ክኸይድ ዝደሊ ኣካል
ጥራሕ ስለ ዝኾነ ንሕና ዘለና ሕጋዊ ርክብ ብምስ ግዜያዊ ምሕዳር ሕጋውን ሕገ መንግስታውን እውቅና ዘለዎ ፕሪቶሪያ ስምምዕነት ዘፈጠሮ ተቋም ሕጋዊ ተቋምና ብሕታው እሱ እዩ ሕዚ ምስኡ ኣብ ንሰርሐሉ ግዜ ሓቢርና ክንሰርሕ ኢና ክጠናኸር ኣለዎ ስራሕ ክሰርሕ ኣለዎ ውፅኢታዊ ክኾን ኣለዎ ስንፍኑ ክዕር ኣለዎ تا تريفا زلا غعزو ون حصار كتكون الله ناب مرص اخات له حزبنا مريصو بعد مرصو كم حدرخ فقد له حزبنا ناب اخنا شغاغرو لنا بقلطف مالتي تناستنا كل المرجع افتينا هاغراو مرجع اب حبار غيرنا نابفت حق منغستاو سرعتنا هاغر زصمبرلو غعزونا نحصرلو ነገር محساب انبر ابزن غعزوزي توم عنتو زولكم اجنداتاتنا شنفو توم بودناتنا شنفو توم اكالي اجندا زلو اكالاتنا شنفو حيزومنا خيخدو كنسرح يقبنا زبل حسابي يخغلص زدلي صبو اندياوم تغزياو ممحدار كطايش كلو فيدرال منግስት እጃሙ ይወሰደን ያው ጥራሕ አፍ ትግራይ ንዘለው ወይ ደማ አፍቲ ምስ ሕወሓት ከባብታት ነወራ አካላት ባብዛሓ ያው ሕወሓት ስለ እዩ በዋናነት ግን ፌደራል መንግስቲ ሙሉእ በሙሉእ ብዝባሃል አይተሳተፈን ምናልባት ቲ ሕዚ ናይቲ ግዜያዊ ምሕዳር መድኻማት ዘጋጥም ዘሎ ወይ ደማ ከዓቁም ላዕር ዝኾነ ነገራት ዝፍጠር ዘሎ ቶም ንስኻ ገለጽካዮም ጸገማት ሲን ክፍጠር ምናልባት እጃም ፌደራል መንግስቲ አፍቲ ግዜያዊ ምሕዳር ብዘይ ምስትታፍ ከውን ይኽእል ዶ ንምንታይ ኸ ፌደራል መንግስቲ እጃም ዘይወሰደ ግዜያዊ ምሕዳር ክንመስርት ከለና ሃንቀውታ ነይሩና ቶሎ ህዝብና ንበጽሐሉ ካሊ ሓብስሩ ካሊ አጀንዳውን ይነበረና ህዝብ ትግራይ بحقاون بزدليون منقدي بعلن وعلى زم حدرلو خنتات كومبرومايز زغبر ነገር ክፍጠር አይንደልን ከም ሰብውን አይንደልን ከም ትግራዋይውን አይደልን ከም ፌደራል መንግስቱን ኢንተረስት ይብልና استفلي ኢንተረስት ይብልና ሰላማውን ሕጋውን በትውዕል ፕሪቶሪያ ክሻዕ ዝኸዱ بعلم ፈጢኖም ተደራጅዮም ህዝብና ቶሎይልና አድረስ ተንጸገማቱን ፈትሕሉ ኩነታት ክፈጥር ዝኽእልስ ቶሎይልና ንዓም ይብናዮም ናብ ስራሖም ተኣትዮም እዮም ዝብል እምነት حيزنا إنا بقولنا لبنا نفط تكبر خادون immediately نامرج أم جيران بتن سامز ولا كانوا ويح معلتاتن ورحتاتن توصلوا زيرو جن بفتنة هزبنا خن بتصحلو تزي كوين تخفافيلنا أنا زي عايز حزون بر سخازي أحز كم زين جبر كاوخ هارموني نمفترون كالي أجندة منام زي كالي يخون مالتي نحن عندنا immediately تهزبي كدحني immediately زادحن solution نقمت إلنا إنا نحنا نحنا ونحاويسكم جن بعلهم ترداديهم كله إنكلوسيف غيركم منقست مسرتنا نفس راحكم أنتم نحنا ماكسيمم نقول خن حجز نوعنا immediately منقست مسرته ناي فيدرال أكلات بملؤهم منستري تقامات ناي كل الأكلات خدق فزخ الأكلات موبلايز غيرنا نجويز نبرنا نحنا تنا أتواجن كشعت ومبرنا استخاخلنا على بتاخن كشعن الكفافل شعن نسمع مع خلي أجندة خيفتر بمحسابي سو نحنا بزي متاونا استفتر زي كنا نحنا بزي متاونات انترستنا زي تقلص يو مالتي قلت تفتر اكل كم يجمروا بخستايس لستوطره ايفنت زمات اكلون ناو صراحه اتيو وصيتاو خيخون immediately صراحه سلستجمروا نسون تستفتر اكلون هارموني فطيرو ناو صراحه زاتي بحري سلازي حزن بفطنت ناو صراحه سلازي اتون تحاغاغيزوم كم تግራይ ህዝብ ትግራይ ንምድሓንን ሕውየት ትግራይ ንምፍጣንን ንخلق አላጠፍን زغبر اجندا غديفم ناو كالي اجنداهم سلازقدمو ايكو ነገራት ተበላሽ ይምበር ንዓኦም በትዝወልናዮ መሪጾ መምጽእ መጨረሻ ግን ንሕና ውን ሰይና ሂምና ሶ ናይ ክልቴና ድሌትን ስምምዕን ዝፈጠሩ እዩ ድሕሪኡ ኮምፕሮማይዝ ምግባር ይካኣል ማለት እዩ ድሕሪኡ ኣነ የተመቸውንን ከለኸ ውጽየ ከልሲየ ተልካ በቲ ስምምዕ ኢኻ ጥራሕ ትገብሮ እምበር ብግድሌትካ ተበላሽዮ ነገር የለን ማለት እዩ ግን ጉዳይ ሂምናዮ بعلم بزመስሎም كخون الله بزولوه بزأمنلو نحنا ونجنز أوكي لنا سيس لقديتا خنا رجاجزن كنوسن ونسل زلنا هيبنا يوم نبتة كبارات يوم مالتي سو نحنا سل زي أتنا استفترت أجمعيو زبل أمنتي بلين بزي تاونا فتينا هنا تناي مجمر از خدنا يوم عزوتات كفات أو زخالونا تأمنتون كالي انترستون سل زي بلنا قدمنا بقى فوكس نفط المعات دحنة حوية تجراي كنقبر منتي إلنا زخدنا يو مقعزة يو تما سرتاوي تساقم أفتوشتي
ዘሎ ማዓት ኢንተረስትታት ካብቲ ናይ ህዝቢ ኣጀንዳ ወፅዩ ኣብ ካልእ ኣጀንዳ ዘድሃበ ኮይኑ ንሱና ሸነፈ ንሱና ሰዓረ ንሱና ረበሸ ዝፈጠሮ ፀገም እንተዘይኮይኑ ንሕና ብዘይ ምእታውና ዝተፈጠረ እዩ ዝብል እምነት የብለይን ጽبق እንዲያ ምትእምማን ካባልዕልካ መጀመርያ ከባብታት ኣንየ ማለት በምንም ተኣምር ጽቢት ክግበር ዘይኽእል ነገራት እዩ ነይሩ ድሓር እዩ እንዲያውም ዘንጊዕ እምበር ናይ ፌደራል ላዕለወት ሰበስልጣን መቐለ ካይዶም ብዘይ ምንም ዓጃቢ ንሳቶም እውን ኣብዚ ናብ ፌደራል መፅኦም ናብ ማእኸል ሃገር ክመፁ ከለዉ ከምኡ እዩ ነይርና ብጣዕሚ ቀልጢፉ ነይሩ መጀመርያ ከባቢ ብዙሕ ተስፋ ጌርና ነይርና ያው ድሓር ንእሽተይ ምዛሓል ገጢኦም ብትስሎ ዘለኻ ነገራት ጽቡቕ ሕዚ ኣብ ትግራይ ዘሎ ምክፍፋል ምናልባት ንህዝቢ ትግራይ እንታይ ዓይነት ፀገም ከምፅኦሉ ይኽእል ከም ማሕበረሰብ ከም ናይ ፖለቲካ ማሕበረሰብ ይኹን ይምልከተኒ ዝብል ኣካልኸ ኣብዚ ምክፍፋል እዚ እንታይ ክገብር ኣለዎ ኢልካ ትሓስብ? ኣነ ናይ ኣብ ትግራይ ኣብ ሓደ ፖለቲካ ፓርቲ ውሽጢ ዝተፈጠረ ፀገም መፍትሒኡ በቲ ናይ ባዕሉ ናይቲ ፓርቲ ኣሰራርሓን ኣካይዳን በቲ ሕጋዊ ስርዓት ይኸውን ዝግብኦ እምበር እዚ ፓርቲ ክልተ ተኸፊሉ ኣሎ እሞ እንታይ ይግበር ንሱ እዩ ክማየጥ ዘለዎ መፍትሒኡ ናይ ባዕሉ እዩ ኣጀንድኡ ንምትዕርራይ ተኾይኑ ንሕና ድሌት እንታይ እዩ እንተኾይኑ ብተደጋጋሚ እውን ንባዕሎም እውን ስለ ዝገለፅና ኣሎም ኢሚድየትሊ እቲ ፀገማት ምስ ተፈጠረ መፂኦም ፕረዚደንት ኣልዕለልና ክብሉ ክሓቱ ከለዉ መልሲ ዝሃብናዮም ጌጋ እዩ ሓደ ስለ ዘይደለኻዮ ይለዓል ዘይለዓል ስለ ዘይኮነስ ንስኹም ሓደ ኢኹም ኪዱ እሞ ዝኩሉ ልምዲ ኣለና ዝብል ፓርቲ ዝኩሉ ዓመታት ዘለዎ ፓርቲ ኮፍ ኢሉ ተመያይጡ ችግሩ ዘይፈትሐሉ ምክንያት እንታይ እዩ ፀገሙ ንስኹም እኳ እንተኣቢኩም ዓበይቲ ዓዲ ሒዝኩም ኣብኡ ዘሎ ተኣምንዎም ኣካላት ሒዝኩም ፍታሕ ኣልሹ እምበር መፂኹም ንስኹም ክልተ ተፈንጭልና ኣለና እቲኦም እውን ንሕና ኢና እናበሉ ንስኹም እውን ንሕና ኢና እናበልኩም ሕጋዊ ኩነታት ከዓ ዘይረጋገፅኩም ሓድነት ከዓ ተዝህልወስ እኮ ሓደ ኮይንካ እውን እኮ እከለ ይውረድ ባዕሎም ኮይኖም ይውረድ እከለ ይቀይር እኮ ተተስማዕሚዖም ፀገም የብል ነናይ ባዕሎም ክስታይ ሒዞም መፂኦም ዝገብሩሉ እዚ ትክክል ኣይኮንኩምን ተመለሱ መዕርዩ ሓደ ኮይንኩም ተመፂኹም ጥራሕ መፍትሒ ትረኽቡ ክልተ እንተኮይንኩም እውን ሕጋዊ ክልተ እከላት እከለ ንበሃል ኢና ኢልኩም ተዘይመፂኹም ስኢልካ ብናይ እከለ ደጊፍካ እከለ ምውቃዕ ዓይነት ናይ ፌደራል ስራሕ ክኾነ ይኽእል ኣብ ባዕልኹም ዝተፈጠረ ፀገም እዩ ፈቲሕኩም ኣዕሪኹም ሓድነትኩም ኣረጋጊፅኩም ምፁ እዮም ተባሂሎም መጀመርያ እውን ማለት እዩ ናይ ፌደራል ድሌት እዚኣ ሕዚ እውን ማለት እዩ ባዕሎም የዕርይዎ እንተስተስማዕሚዖም ሓደ ይኹኑ እንተስተስማዕሚዖም ዝወርድ ኣካል የውርዱ ግን يمسو تسمع معنا لنا يلوم بعلم مالتي تزي كوين كلا نتخورد تكلا عاي يخونن كبل منامن تخوين جن كل تأكلات تفتيره إذا عاي يفاي قلسي ناف كل تسنتيقو كل تأكلات زفترة بارتي كأوخا حجاوي كلا تواهي لو خعبتنا حجنا هاجرون ريكوجنايز زي تجبره مس كلو جين كانت أحدا توقعلو إن تتشنفلو نتتفرسلو قداك في الطريق سويتنا حوار توقعنا بحوار مسرتنا خلينا نجاجرلون كنا عريان نخيل تسمع مع أكل تهلي بتسمع مع أكل خناتات تسمع معهم مزو زين إحنا بأنا سايد تسمع معنا تلكم أنا وأنا ونمسايد لكم أو خم تقد محز عدل ذهبناكم حزونا تعراريهم مزو نقولكم أتعراريهم تمسو أبرم نقولكم بركالي إنترستيبلنا نحزون إلنا أنا بقلصي نجرنا يوم زم في اللايزي عاوز دخل إحنا يروى يا كم تحزون مثل اللاي قدني يخلي خنو كعركوس اللي زي خليه زي تجستيفيكيشن طرنتكو كم خفتر سلا زقبو يتفتير خمس بحال مالتي ما انا خمس عينه جستيفيكيشن سيمبل قصتياتهم سنفنا قليل سنفنا خانه مشفان زي متعر راي كال نيرو وي كال نيرو توم كعريزو صعرو كاولبوم سلا زي شرحو وي كعا توم اكلات ود كاولبوم حدا خون سلا زي دليو كالي انترست تشنفوهم تمسرتاونا حزبي قطاي نايتا بارتمون اجندا رسيعهم سلازت ناي بوزيشن ناي ومبر ناي قال اجنداتا سلاز حازون تزي كوينو مچمت حدا وغن كالي خوينو يفرجون كوي غزيام محدان تخوينو بس فيدرال كسرح له حزكو غزيام محدار احنا غورنا زلو كون سم تغراي مسانا ينكسرح سلاز مسانا خسرح باندا تسرح زلو باندا كمزنا بغبر كاشمنا هبكنا لطفكان فرجانا هبكان زخيد قعزو
ህዝብና መቸም ተዓዝዩ ይሕዝብካ ምንም ዝበሉ እንተበሉ ካብዛ አጀንዳ ስለዚ ይወፁ ትኽክል እውን ከም ዘይምዃኑ ስለዝፈልጥ ዝኾነ አካል ዝኾነ ስለ ቦታ ዝሓዘ ካልእ ሽም ትወጥቶ ኮንካ ንሱ ሕዛ ከሎ ግን ዘይኮነት ተኾይና ካልእ ሕማሙ ማለት እዩ ስለዚ ትዋና ነገር ተፈጢሩ ዘሎ ፀገም ናይ ፓርቲ ክሻዕ ዝኾነ በቲ ናቶም ኣሰራርሓን ከይድን ይፍትሕዎ በቲ ሕጋዊ መንገዲ ከዓ ሕጋውነቶም ዘረጋግፅሉ ኩነታት ይፍጠሩ ሓደ ሻዕ ይዛባዕ እዩ ናብ ፌደራል ፀገም ክፈጥሩ ከለውን ባዕሎም እውን ተፈጢሩዎም ያው ፌደራል ስለዝዎ ካብኡ ከዓ ይልጥፉ እዮም ከምኡ ፖለቲካ ናይ ትግራይ ኮይኑ እኒሄ ቀሊል እውን ስለዝኾነ ዝኾነ ኣካል ኣይ ናይ ብልፅግና ስለዝኾነ እዩ ይብልዎ ወይ ከዓ ዝኾነ ባንዳ ስለዝኾነ እዩ ወይ ከዓ ክሒዱ እዩ ዝኾነ ክልጠፍ ኣለዋ ሽም ክትወለካ ከለ ብሽሙ እኳ ይፅዋዕን በቲ ክስታይ እዮም ዝገብርዎና እዚ ዝተለመደ ቅድሚ ጦርነት ዝነበረ ኣብ ጦርነት ውሽጢ ዘሎ ድሕሪ ጦርነት እውን ከይተማሃርና ንቕፅለሉ ዘለና ሕዚ እውን ዝዝረብ እዩ ማሕፈር እዩ ሓደ እዩ ክትሰምዖ ከለኻ እውን ማለት እዩ እዚ ትኽክል ኣይኮነን ተፈጢሩ ዘሎ ፀገም ናይ ባዕሎም ፀገም እዩ ብናይ ባዕሎም መንገዲ ይፍትሕዎ ምሳና ከም ፌደራል ሕጋዊ ኮይኑ ዝራኸብ ዘሎ ግዜያዊ ምሕዳር ኣሎ ሕጋዊ ፓርቲ ከዓ ገና ኣይተፈለጠን ኩሎም እዮም ዝብልዎ ዘሎ ኣነ ሕጋዊ እናበሉ እዮም ዝሕኹት ዝብሉ ኣለዎ ማለት እዩ ሓደ እንተኮይኖም ኩሉ ቀሊል እዩ ተዘይ ኮይኖም እና ሕጋውነቶም ተዘይረጋጊፆም ግን ተሓዘላህና ሕዚ መተኣሳሰሪት ገመድ ናይ ሕጋውነት ምስ መንግስቲ ኮንካ ምስራሕ ጉዳያትና መፍፃሚ እዩ ክኸውን ንህዝብና እንታይ ክፈጥረሉ እዩ መንእሰይ ተረዲእዎም ኣሎ በቲ ሆይቶኦም ዝኸይድ ኣካል ዘሎ ይመስለኒ ድሕሪ ሕዚ በቲ ተመሳሳሊ መንገዲ ናብ ክራይሲስ ዘእቲ ወይ ከዓ መንገዲ ቀይሩ እውን ብተመሳሳሊ ኣካል ናብ ካሊእ ክራይሲስ ዝኸይድ መንእሰይ ትግራይ ኣሎ ኢለ ክሓስብ ኣይክእልን ህዝቢ ትግራይ ሰላም ከም ዝደሊ ገሊፁ እዩ መንእሰይ ትግራይ ሰላም ከም ዝደሊ ገሊፁ እዩ ብተደጋጋሚ ሕግን ስርዓትን ክኽበረሉ ሓቲቱ እዩ ካብዚ ወፃኢ ዝንቀሳቐስ ኣካል መን ምዃኑ ስለ ዝፍለጥ ንዕኡ ምቅላስ እዩ ነቲ ካብዚ ወፃኢ ዝኸይድ ዘሎ ኣካልና ዘሎ ነገራት በዚ ክገልፆ ዝደሊ ማለት እዩ ፅቡቕ ያው ናብ ምውዳእ ገፂና ናኸድና ትግራይ መዓዝያ ናፍቲ ስሩዕ ቁመናኣ ስሩዕ ቅርፂ ክልል ወይ ድማ ቅድሚ ኩናት ዝነበረትሉ ኩነታት ልክዕ ከምተን ኣብ ኢትዮጵያ ዘለዋ ክልላት ናይ ኢትዮጵያ ምምሕዳር ከምኡ ዓይነት ቅርፂ ትሕዝ መዓዝያ ብመንግስቲ ብህዝቢ ዝተመረፀ መንግስቲ ክህልዎ ኣለዎ ቤት ምክሪ ክህልዎ ኣለዎ ኣብ ፌደራል ኣሎ ኣብ ናይ ሚኒስትራት ይኹን ኣብ ናይ ፓርላማ ኣብ ናይ ፌደሬሽን ኣብዚ እውን ሙሉእ ውክልናኣ ክትሕዝ ኣለዋ ክሳብ ሕዚ ሓዘትን ዘላና እዚ ምናልባት ንእሽተይ ይዘናጋዕ ኣሎ ተስፋ ናይ ምቑራፅ ኩነታት እውን ይረአ ኣለና መዓዝያ ናብ ስሩዕ ምምሕዳር ትምለስ ትኽክል እዩ ክኾን ዝግብኦ እቲ ግዜያዊ ምምሕዳር ዕድምኡ ሕፂርካ ቶሎ ኢልካ ኩነታት ናይ ፕሪቶርያ ምስትኽኻላት ተስተኻኺልካ ምርጫ ጌርካ ናይ ክልል ሕጋዊ ናይ መንግስቲ ደረጃጀት ክህሊ ምግባርን ኣብ ፌደራል ዝህሉ ውክልናታት እውን ከም ክልሎ ከም ካልኦት ክልላት ወይ ከም ዝምልከታ ናይ ባዕላ ተወከልቲ ካብ ትግራይ ዝምረፁ ክህልው ምግባር እዩ ክቅድም ዝግብኦ ብተደጋጋሚ እውን በኣና በኩል ንብል ዝዕድመ ዝንሕፅሮ እዩ እቲ ናይ ግዜያዊ ምምሕዳር ዕድመ መጀመርያ ቢያንስ ተነኣሰት ናይ ግዜያዊ ምምሕዳር ናይ ክልል ምርጫ ዘግብር ነገራት ቶሎ ንፍጠር ህዝብና መሊስና ምርግጋእ ጌርና ምርጫ ሕጋዊ ምርጫ ክግበረ ኩሉ ከባቢታት ትግራይ ጌርና ካብኡ ህዝቢ ዝመረፆ መንግስቲ ይሃልወና ክልል ምርጫ ንምግባር ምንም ዝኽልክል ነገር እውን ምስ ካሊእ ክናበብ ኣለዎ ትብሎ እውን ስለዘይኮነ ማለት እዩ እሱ ክነፍጥኖ ንኽእል ኢና እቲ ናይ ሃገራዊ ምርጫ ከዓ ምስ ናይ ሃገራዊ ምርጫ ናይ ተወካልነት ናይ ፌደራል ውክልና ዝመፀሉ ከዓ ኣብ ሰዓቶም ገብረ ኢና እዚ ንግበር ናብዚ ነፍጥኖ እቲ ናይ ሓንቶ ዝበልክዎም ዕንቅፋታት ብምልኦም እዚ ንኸይኸውን እኮ እዮም ዝገብሩ ዘለዉ ባይዘወይ እቲ ግዜያዊ ምምሕዳር ዝበሃል ዓመታት ክፀንሕ ዝገብርዎ ዘለዉ ስራሕቲ ከይስራሕ እናገብሩ እዮም ንሱ እውን በዓሉ ሰነፍ ስለ ዝኾነ እቶም ዘደናቕፉ ከዓ ናይ ባዕሎም ስራሕ ኣጀንዳ ስለ ዘለዎም እዚ ከይሓፅር ስለ ዝገብርዎ ዘለዉ እዮም እንተዘይኮይኑ እቲ ኢንተረስት በኣና ዘሎ ብፍጥነት ካብዚ ግዜያዊ ምምሕዳር ከይዲ ወፅያ ትግራይ ናፍቲ ስሩዕ ናይ ክልል ቁመናኣ ተመሊሳ ውክልናታት ኣብ ኩሉ
كهلو زخيلن حقاو منغستي بهزب استمرص منغستي ኣብ ትግራይ ዝተከለሉን ኩነታት ንፍጠሪና ነው ዘለና ንሱ ንፍጠሪና ንጓይ ንብል ግን ትጉያ ከምት ንሪኦ ጎታት እዩ በዚህ ንድሕሪት ንኸይድ ዘለና ሶ ማአዝያ እንተልና እዚ ብግዲ ኣብቲ ሃገራዊ ምርጫ እንተበፂሑ ኩሉ ግዴታ ስለሆነ ሓቢሮም ክመርፁ እዮም ግን ካብኡ ቀዲሙውን ክፍፀም ዝግበኡ ነገራት ብዙሓት ነገራት ኣለዉ እዚ ናዋሕ ዝገብሩ ዘሎ ግን ኩነታት ናይ ግዜኦም ምሕዳር ኢፌክቲቭሊ ክሰርሖም ዝግበኦም ናይ ህዝቢ ኣጀንዳታት ወዲኡ ናብ ምርጫ ዝኸደሉ ኩነታት ስለ ዘስተኻኸለ እዩ በፌደራል ደረጃ ግን ድሌትና እንተትዝከኣል በቀዳም ዝሓሊፉሎ ግዜ እምበር ዘንጊዑ ሎማዓንቲ ጥራሕ ዘይኮነስ ትማልውን ነይሩ ሕዙን ክኾነሎ ሕዙን ዝከኣል ምሕፃር ክንገብር ኣለና ተዘይኮይኑ ግን ኣብ ቀጻሊ ምርጫ ሙሉእ ብሙሉእ ናብ ከምዚ ዓይነት ዝኸይድ ነገራት ክንውድእ ኣለና ዝብል እዩ ዘለና حسام ብዙሓት ጉዳያት ዳህሲስና አይና ብፍላይ ድማ ያው ድሕር ፕሪቶሪያ ያለው ነገራት ያው በሰፊሕ ልዕልናዮም ኢና ኢለ ዝሓስብ ንዞም ዛልዕልናዮም ሓሳባት ወይ ድማ ጉዳያት ሓፈሻው መልእኽትን ህዝብ ትግራይ ኢሉውን መንእሰይ ትግራይ ተመሓላልፎ ተሊካ ምናልባት ዕድል ክበካ ንኹሉ ህዝብ ትግራይ انت مسرتاوي نجار كحلفو زدلي حزب سلامنا هلنا كلنا نسلام نسرح نحنا تزناقعنا سلام كبلاشو زدلي اكلات سعيروم سلامنا خيوستلنا تو سلام دلاي محبر سبنا حد من قصاصات ناي ግለሰባት ኮኑ ናይ ቡድናት ሰላም ዘየፍርስ መኻኑ سلام تترخيوا زلا ندحرز زي ملس مخانو كرغاغص مغبار يدلي كاب زو وصاي كاب حقن سرعتن نايت هاجر وصاي كاب سممع بريتوريا وصاي كنقساقسو بسمعيت سبات قسقسون كناغرون زغورو زنقساقس اكلات تحليمون بحبر كوينو كقالسومن كفلطومن كفليومن يغبا الى امن زي حزبنا فليتو ايو الى مخناتو حزبنا ناي سلام دليتو كم مانم نلعلي كينكو زدل حزبي من يسيناون بغلصي بستودو منغدي بغلصي يزاربله يناغرله زي اخت فرصه يدلن تمليسو نزخونه اجنداتات بزتمساسالي ناي سمعيت منقسقاسات مخع وصيت زمصو زي كونس زخسرو سمعيتاتات ወይ بز خوኑ አካላት بز ነውር አካላት ወይ ከሐደሽ አካላት ናተፈጠሩ አጀንዳ ናፈጠሩሉ ናብ ካሊ ዙር ክራይሲስ ከየወስዱና ከየእቱና እዚ ዝገብሩ አካላት ብዝተና መንገዲ ብዝተቀናጀ መንገዲ ፈልዩን ሓሲቡን ክቃለሰለው እዩ ሰላምና ነጽናዓ ንሕና ኢና ሰላምና ሃለወካ ኢኻ ሰላም ትሰርሕ سلام كي تبلاشا زغبر بربني اشتي نجر تتبلاشا سلام بملاس مالت كنداي كرايسيس كم تفطرن كنداي زي نجر كم تخسرنا تحز خسرنا يزلنا كو سلامنا سلسالنا زمص غداي مالتي تننا اشتي حزن ملسن زلنا كو سلام سلازرخبنا اينا ناب سلام لمعات انقسقاس نغبر زلنا سلام سلازمص يعد رخيبنا لمعات او تግራይ كجمر انقسقاسيتات زغبر زلو حرشا ترغاغينا زدل غباتات مالينا نا حرشانا اتزلنا سلام سلازل يدموز مخفال تجميرو زلو سراح سرح زغبر زلو فابريكاتاتنا نورك ملسات نغبر زلنا سوزي كومبرومايز زغبر مانم اكل ناي وعلو ناي غلو اجندا حيزو ناي بودن اجندا حيزو كاب حزبي مين اجندا وصيو زنقساس اكل تاليو بغلصين بترتن مقلاس يدليو دحر حزب متحففارا يدلن كابزن لعل نخسرو ነገር ውን የለን ካብዝን ለዓል ዝመፀና ክራይሲስ ውን የለን ሶ ተን ጉዳያትናን አጀንዳታት ህዝብናን በሰላማዊ መንገዲ ንቅድሚት ዝወስዱልና አካላት ስርዓት ሒዞም ክሰርሑ ኣብ ሰላማዊ አጀንዳ ከድህቡ ናይ ዋዕሎም ናይ ኢንተረስት ከየቀድሙ ዘግብር ነገራት ክፍጠር ኩሉ ህዝብ ትግራይ ንትግራይ ዝፈቱ መንእሰይ ትግራይ ምሁር ትግራይ ዲያስፖራ ትግራይ ነጋዴ ትግራይ ዋት ኤቨር ኩሉ كم تجراي أب سلام مصنعن بريتوريا محلاون حق هاجرن حق منجست هاجرن أمر جازن تخرت غيرهم كساس
صاوعيته يقرب صبق دكتور ያው حسابات كان مكفال فقادኛ ኮይንካ ስለዘካፈልካና ደጊመ ከመስግነካ ይፈቱ ደጊምና ካሊ ግዜውና ዋና ወخነታት ከም ንራኸብ ተስፋና ገወርኩ ሎሚ ያው ወዲና ለና ያቀንየለይ